ኃይልነ ወፀወንነ ወሞገስነ ዝንቶ ውእቱ መስቀል። መዝሙር መላእክት ተቀበልካ ተቀበለልና መዝሙር መላእክት ተሐጎስካ እግዚአብሔር አምላክና በመዝሙርና ተሐጎሰልና ጸሎትና ለመናና መስዋዕትና ዕጣንና ኩሉ ድማ ተቀበለልና ስኻ ተኸብረሉ ንሕና ድማ ገጽካ ንርእየሉ ግበረልና መዓት አቁረልና ምሕረት አውርደልና ኩሉ ሕማቅ ነገር ናብ ጽቡቕ ነገር ቀይረልና ቅዱስ እግዚአብሔር አምላክና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለልና ነፍሳታ ግብርቲካ አይማቲካ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ከምኡንቶም ኩሎም ኣብ ባሕሪ ዝጠሓሉ እግዚአብሔር አምላክና ለሙሻሙናይ ዓመቶም ንዝክሮም ዘለና ንቡር ቀብሪ ዘይረኸቡ ዘለውን ናይ ነፍሲ ዕረፍቲ ሃበልና ሕዙና ናጸናንዓልና ከምተና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከመ በሰማይ ዕለት እንጀራና ለመሃበና ንሕና ንዝበልና በደልናን አበሳናን ከፋድና እንበረ ፈተና ይትእትወና መንግስትን ኃይልን ክብርን ዘለዓለም ማርያም ናይ ቅዱስ ገብርኤል መልአክ ሰላምታ ሰላም ናኸድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጽቡቕ ጎይታ ሰራዊት ሰላም ደክለኹ ንስኺ ካብ ኣንስቲ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ ኦ ፍስሕቲ ደስ ይብልኪ ሓጢአትና ቆም ለተጸጋ እግዚአብሔር ለይሳዕል ወጸልይ ምሕረት በእንቲአን ኣብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚአብሔር ይባርክሙ ወያብርሃን ታልበቢክሙ ለሰሚዐ ተአምር ያለ እግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ይሃልም ሴን ለዓለም ዓለም ዓለም ቅድመ ተአምር ይትነበብ ወይስሙ ሕዝብ በዝን ልቦና ስሙ ባይዛኒክሙ አንብሩ በልብክሙ ወያ ወክብራ ውዳሴያ ለእግዝእትነ ማርያም ዘበብራይት ማርያም ማርያም ብሄል ማረ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወቴ ይበላ አዳም ለብእሲቱ አይምሮ ከመ ትወፅእ እግዝእትነ ማርያም ሀቂሁ እምከርሰ ብእሲቱ ሚክርታ ዘይጸውረ ለእበ እግዝእትነ ማርያም ሰበተ ጽሕፈ ኩሎ አይ እዝኒ ዘይክል ሰሚዕቶ ዋይ ልብ ዘይክል አግምሮቶ ዋይ ህልና ዘይክል ሃልየቶ አብጽሖቶ ባህቲ ንስቴን ነገረኩም መጠነ ተከለነ እግዝእትነ ማርያም ተነግረትም አዳም ወስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳል አስተርአየት ወስል ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገላ ወሃቦም ቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲተ ሐና ለመኑተ ወቦተ ደንግሎ ህልና ወልደ ሰብ ለመላእክቲ ኢተክህሎሙ ድንጋሌ ህልና ስመ አበሱ በፍትወቶ ወረዱ ምድረ በመዋዕለ ቀዳሚ መኑ ከመ እግዝእትነ ማርያም ዘውከነ ምዕራፍ አብ ወመኑ ከመ እግዝእትነ ማርያም ዘውከነ ማኅደረ ወልድ ወመኑ ከመ እግዝእትነ ማርያም ዘውከነ ቤተ ለመንፈስ ቅዱስ ይትከሀል ነቢር ለሰብ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአት እንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአቢም ኩለን አንስት ህልና ለእግዝእትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብርዋ ወለቤተ ክርስቲያን እስመ ይእትቤዛክሙ ለኃጥአን ወሀቢተ ጸጋ ይእትለዘይትለአካ ሰናይ አመለክት ተአመንዋ በኩሉ ልብክሙ ዘይትናፍቁ እስመ ይእቲ መድኃኒትክሙ በቅድመ ስእላ ስግዱ እሰግድ ለኪ ወድሰኪ እግዝእትየ ማርያም
በከመ ወደሰይች ዮሐንስ አፈወርቅ በድርሳኑን ዘይብል ተፈስዮ እግዚእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወወፃ እምኔኪ ተፈስዮ እግዚእትየ ማርያም ዘወፃ እምኔኪ ኖላዊ ኄዘ በአማን ዘሐሰሰ ለበግዕ ግዱፍ ወሰበረከ በጾረድ ወመትከፍቱ ተፈስዮ እግዚእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን መሐመሚት ዘገደፋ እግዚአብሔር ውስተ ደይን ተፈስዮ እግዚእትየ ማርያም ድንግል ማርያም ቅድስት ድንግል ተበጻች እግዚአብሔር ዘይጻኒ መደመናብሮ እባ ውስጥ የዚህ ተፈስዮ እግዚእትየ ማርያም ድንግል ዘአሰርአ የምኔኪ እግዚአብሔር ቃል ዘያረፈ ቅዱሳን ተፈስዮ እግዚእትየ ማርያም ድንግል ተሰምረ ብእሲ እግዚአብሔር ወይትወለድ እምኔኪ ቃል ዘንሰግለቱ ምስለ አብ ወመንፈስ ቅዱስ ተፈስዮ እግዚእትየ ማርያም እሙአንቲ ለዘሐዋርያሁ አነ ተፈስዮ እግዚእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናችን በለሙስና እምድኅረ ልደቱ ሰላም ለኪ እግዚእትየ ማርያም ድንግል እንተ ወለድኪ አምላከ እንዘ ኢትነሰት መሰረተ ማኅፀንኪ ሰላም ለኪ እግዚእትየ ማርያም ድንግል እንተ ወለድኪ ንጉሠ እንዘ ኢትረኃው ወንዘ ኢትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በለተ መድኃኒነ ቅዱስ ሰላም ለኪ እግዚእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወይቤሎ እግዚአብሔር ወባሕቲ ዕለት ዓመ ዕስራ ወተስዑ ለወርኃ መጋቢት ዘውእቱ እሑድ ሰንበት እንዘ ትጼልይ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአየ ገብርኤል መልአክ በዐቢየ ግርማ ወዜናዋ ትፍሥሕተ ወሰበር የቶ ደንገጸት ወይቤላ ሰላም ለኪ ኦ ምልዕተ ጸጋ እግዚአብሔር ምስለኪ ወሰሚዐ ደንቀጸትም ቃሉ ወፈርሃት ወጐየት ውባቱ ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወሜላተ ወትሄሊ በልባ ወትቤ ምንተኑ ዝ ነገር ዘርኢኩ ወዝ ሰላም ዘሰማይኩ ወእንዘ ትሄሊ ከመ ዘአስተርአያ ገብርኤል መልአክ ወዘነዋ ትፍሥሕተ ወይቤላ ኢትፍርሒ ማርያም እስመ ረከብኪ ሞገሰ ኀበ እግዚአብሔር ወናሁ ትጸንሲ ወትወልድ ወልደ ወትሰምዮ ስሞ ኢየሱስ ወውእቱ አብይ ወያድኅኖሙ ለሕዝቦሙ እምኃጢአቶሙ ወትቤሎ ማርያም እፎኑ ይከውነነ ዝንቱ እንዘ ኢየአምር ብእሴ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልለኪ እስመ ረአይቱ ወዘይትወለድ እምኔኪ እስመ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ያወናሁ ኤልሳቤጥን እንተ በአዝማዴኪ ጸንሰት በለቃቲሃ ወርሳቲሃ እስመ አልቦ ነገር ዘይሳኑ ለእግዚአብሔር ወትቤለ ማርያም ይኩነነ በከመ ትቤለኒ ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፈስሐ ወመልአት ኃይለ ሚእቲ ሰዓት ወኀደረ ቃለ እግዚአብሔር ውስተ ማኅፀና ወነበረት እግዝእትነ ማርያም እንዘ ትትፌሳህ ወትሐሰይ ወመላእክት ይናዘዝዋ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳታ ግብርቲሃ ወአእማቲሃ ለዓለመ ዓለም አሜን። በረከታቲሃ ለለትነ ቅድስተ ማርያም ወላዲተ መድኃኒነ ሃሌሉያ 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 ያሎ ላይ ለኩልነ ሃሌሉያ በበዛ ምሕረትሽ ማርያም አድኅነነ
በተአምርኪ ናዛዚትነ ማዘን ሃይዶር ዝትነ ብርሳን ወማርያም ተስፋ ለቅቡጣን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዞትነኒ እስተዝመካ አምላክ ማርያም ለሰብሳ ወሩካቤ ነታ ቅረብለች ስቲተልባቤ ርቀታቦች ማታከርቤ ቤሴ ወለዘረከቦ ምንዳቤ ከፈተ ኢሳያስ በልቆ መላእክት ዛርያም ያስለች ማርያም በልቆ ጻድቃን ዘገዳ ያስለች ማርያም በልቆ ርደቱ ለዝናም ባት የደሎታ ምርችዮም ወበተአምርኪ ተፈስሐ ኩሉ ዓለም ኩሉ ዓለም በመላ በጸሎታ ብልማና እግዚአብሔር አምላኽና ይተዓረቐና በረኸታ ሕረት ወልዳን የውርደልና ነፍሳታ ግብርቲ ዋይማቲ ኩሎም ሰማያታት ኤርትራ ኩሎም ኣብ በረኻ ናብ ፈቆዶ ባሕርን ዝተሓሉ ኣሕዋትና ንሓትና እግዚአብሔር ኣምላኽ ናይ ንልዑ ስዕረፍቲ ሃበልና ንዝሓዘኑ መፀናን መንፈስካ ስደለልና ናይ ሞት መወዳእታ ክትገብረልና ድማ ንልምነካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ጻድቃ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝወደልና በደልና ሃበና የማድግለና ብሳና ዘለና ኣብሳ ሕደገና ካብ ካድሕነና እምበር ፈተና ይተባና መንግስትን ሓይልን ናቅዱስ ገብርኤል ሰላምታ ሰላም ለከ ብዕልና ኸድንግል ንስኺ ኸበ ንስትፍረኽቲ ፍረ ማህፀ እግዚአብሔር እንታና እግዚአብሔር መስዋዕት ወጸልይ ምህረት እንቲያና ፍቅሩ ልጅ ኢየሱስ ክርስቶስ ከመ ይስረና ኃጣውኢነ አሜን። አንስ ኃይለከ ወናድነነ ሚካኤል ርዳነ በጸሎትከ ከማይሰነ አርጅ ጎየሙአነ ወየም ስጠን እነገነቶ ሲሄዶ ለአዳም አቡነ ተአምሪሆ ለመልአክ ክቡር ሚካኤል ሊቀ መላእክት ዘከመ ረድኦ ፋሲለደስ ወዘከመ አቀቦ ወፀሮ ዲበ ክነፊሁ ብርሃናውያን በረከቱ ያህሉ ምስሌን ለዓለመ ዓለም አሜን። ወኮነ ፋሲለደስ ይተግህ ወይጼሊ በሌሊት በድንጋጤ አብይ ወገአር በውስተ ልቡ ወይፈቱ ከመ ይኩን ሰማዕተ ወናሁ ሊቀ መላእክት ሚካኤል አስተርአዮ ሎቱ በንዋም በገጽ ዘምሉ ፍስሐ እንዘ ይብል ሰላም ለከ ኦ ፋሲለደስ ሀራሁ ለክርስቶስ ተፈሳህ እስመ ተጽሕፈ ስምከ ውስተ ኢየሩሳሌም ተፈሳህ ኦ ፋሲለደስ እስመ በጽሐት ምጽዋትከ ሀበ መንበሩ ለእግዚአብሔር ተፈሳህ ኦ ፋሲለደስ እስመ አንተ ትከውን ርእሰ በውስተ ሰማያት በከመ ይእዜ በአብይ ምድር በከመ ይእዜ በዲበ ምድር ሰላም ለከ ኦ ፋሲለደስ እስመ ተጽሕፈ ስምከ ወስሞሙ ለአዝማዲከ ውስተ ቤተ ክርስቲያን ለበኩር በመንግሥተ ሰማያት ተፈሳህ ኦ ፋሲለደስ እስመ ሐነጸ ለከ ቤተ መጠነ ሰለስቱ ዓመት ሰላም ለከ ኦ ፋሲለደስ እስመ አልዓለ ቅጽረከ ወቅጽሮ ለሱጦስ ወአጽራቲሆሙ ለለ አሃዱ አሃዱ እሙሉድከ ከመ ዳዊት ንጉሥ በሰማያት ተፈሳህ ኦ ፋሲለደስ እስመ ጸፈሩ እምአእባን ክቡራት ወእንቆ ባህረይ በውስተ ሀገረ በግኡ ለእግዚአብሔር ተአገስ ኦ ፋሲለደስ አነ ውእቱ ሚካኤል ሊቀ መላእክት ዘሃሎኩ ምስሌከ እምንእስከ እስከ ይእዜ ወአድኃንኩከ እምኩሉ ምንዳቤከ ወካዕበ አነ አድኃንክዎ ለዮሱጦስ ወልደ እህትከ ወአውጻእክዎ እምኔሆሙ ለሰብአ ፋርስ ወአነ ዘአጽናዕክዎ ለአውሳብዮስ ወልድከ እስከ ቀተሎሙ ለጸላእቱ ወአነ ይእዜ መጻእኩ ከመ እጹርከ ዲበ ክነፍየ ወአርገ ውስተ ሰማያት በአቢይ ስብሐት ወአብጽሕከ ሀበ እግዚእ ኢየሱስ ክርስቶስ ያርኢከ ወያጠይቅ ኩሎ ዘይበጽሐከ ወኩሎ ዘትገብር ወሰቢሃ ከልኦ ወአይተተ ፍርሃተ እምላዕሌሁ ወጸሮ ዲበ ክነፊሁ ዘብርሃን ወአይረገ ውስተ ሰማይ ሳልሲት ወአቀሞ ቅድመ ክርስቶስ መልአከ እግዚአብሔር ሚካኤል ሊቀ መላእክት ለቅዱስ ፋሲለደስ ወካዕበ ጸሮ ዲበ ክነፊሁ ዘብርሃን ወወሰዶ ፈለገ ሕይወት ወአጥመቆ
ሰለስተ ጊዜ ዘይብል በስመ አብ ወወልድ ወመንፈስ ቅዱስ ወአብኦ ውስተ ማኅደሪሆሙ ለኩሎም ሄራን ወጻድቃን ወሰበ በጽሐ ርእየ ጽርሐ አብየ ዘስርግው በወርቅ ወክሉል ባይባን ክቡራት ወእንቆ ባህሪ ወመረግድ ወያክንት ወውእቱ ስርግው በኩሉ ስን ወያውድዎሙ እስራ ወአርባዕቱ ካህናተ ሰማይ ለእሉ አጽርሃት ስርግዋን ወሰናያን ወአልቦ ውስቴቶሙ ሰብአ ወጽር ዘማእከሎሙ ውእቱ ይትለአል ወየአቢም ኩሎሙ ወኢይክል መኑ ይህ ይትናገር ክብሮ ወሶበሪ ዘንተ ይቤሎ ቅዱስ ፋሲለደስ ለቅዱስ ሚካኤል ሊቀ መላእክት ለእለ መኑ እሎ አጽርሃት ዘቦሙ ዝንቱ ስብሐት ወዝንቱ ክብር ስርግዋን በዘከመዝ ግብር ወለመኑ ዝንቱ ጽር ዘየአቢ እምኩሎም አጽራህ ዘበአማን በማእከሎም ስርግው በዘከመዝ ክብር ወይደልዎሙ ለእለ ይውህቦሙ ዘንተ ስብሐተ ወአጽርሃተ እለ ነሱ እበየ ወክብረ ዘየአቢ እምኩሎም ውስተ ሰማያት ወፈድፋደ እሰ ዝንቱ ቤት ዘማእከሎሙ ዘይበዝሕ ወይሴኒ ፈድፋደ ወአስኦ ቅዱስ ሚካኤል ሊቀ መላእክት ወይቤሎ ኦ ፋሲለደስ ፍቁሩ ለክርስቶስ ዝንቱ ጽር ዘይትለአል እምኩሎም አጽርሃት አበይት ውእቱ ለከ ወእለሰ ተርፉ እሙንቱ ለዘመድከ ወለስጦስ ወልደ ንጉሥ ወነአካይበ አርኢከ ገነተ ትፍስሕቶሙ ወመካነ ዕረፍቶሙ ለሄራን እለ ይሃድሩ ህዬ ወአርአዮ አብርሃምሃ ወይስሐቅሃ ወያዕቆብሃ ወርእይዎ ወተአምህዎ ወይቤልዎ ሰናይ ምጽአትከ ኦ እሆነ ፍቁርነ ተአገስ ወኢትፍራህ እግዚአብሔር ያህሉ ምስሌከ ወውስተ ኩሉ ምግባራቲከ ወሰቢሃ አዘዞ መድኃኒነ ለቅዱስ ሚካኤል ሊቀ መላእክት ከመ ይጹሮ ለቅዱስ ፋሲለደስ በክነፊሁ ብሩሃት ወይሚጦ ውስተ ቤቱ ወሰቢሃ ጾሮ ወአግብኦ ውስተ ቤቱ ወኮነ ስጋሁ ብሩሃ ወፄናሁ ምዑዘ ከመ እፍረት ወተአምሆ ቅዱስ ሚካኤል ሊቀ መላእክት ለቅዱስ ፋሲለደስ ወመልአ ኃይለ ወፍስሐ ወሃቦ ሰላመ ወአርገ ውስተ ሰማያት በአብይ ስብሐት ቅዱስ ሚካኤል ሊቀ መላእክት ትልብናሁ አስተብቆቱ ለቅዱስ ሚካኤል ሊቀ መላእክት ያህል ምስሌን ለዓለመ ዓለም አሜን። ቅዱስ ሚካኤል ደመሰሰመን ሰደነ ደልተራ ሀባለው ሰአለነ ቅዱስ ሚካኤል ለሉ ናይ መልአክ ሚካኤል ጸሎቱን በረኸትን ምስክልና ይኹን ምሕረት የወርደልና እግዚአብሔር አምላኽና ንበል አቡነ ዘበሰማያት ይትቀደስ ስምከ ቅዱስ እግዚአብሔር ጸባኦት ፍጹም ሰማያት ወምድር ቅዱሳት ስብሐት ይካሄድ አበሰነ ወገጋየነ አበሰነ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ኦሪት ስሉስ
كل جزية يأذيني وزلفا والعالم عالم آمين ذكرنا أبيك أسيس بصلتك እግዚአብሔር ይቀባለክ ናትከ ወያቶነ ማታት አነከ ከመጣና አሮን ዘካርያስ ካህናተ በክርስቲያን ዘወሪፍቲ ዘከረና ቤት በተለትከ ቅድስ እግዚአብሔር ይቀባለክ ነተከ ጥቁን ሰት ወዛጽን መዛለክ ከንዛተነ ዘካርያስ ካህናተ በክርስቲያን ዘወሪፍቲ سبع باركن سابرك ቅዱስ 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 እግዚአብሔር ጸባዖት ፍጽም ሙሉእ ሰማያት ወምድረ ዛተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባዖት ፍጽም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደ ኢያሱ ገብርከ ከማሁ አነ ጥቅመ ኃጢአቴ ወኃጢአተ ኩሉ ሕዝብከ ሲበህ ጸጋችን አሁን በል ሲበህ ጸጋችን አሁን በል እግዚአብሔር ልዑል ይባርክ ባርኩ ሰላም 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 እግዚአብሔር ልዑል ይባርክ ባርኩ ሰላም
ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። እግዚአብሔር ልዑል ይባርክህ። ጸሎት እግዚአብሔር ታመሰግናለህ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። እግዚአብሔር ልዑል ይባርክ ወርቅ ጸሎት እግዚአብሔር ታመሰረት እግዚአብሔር ልዑል ይባርክ እግዚአብሔር ታመሰረት እግዚአብሔር ልዑል ይባርክ ወርቅ ጸሎት እግዚአብሔር ልዑል ይባርክ እግዚአብሔር ታመሰረት ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ
በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህር ጥቅመ ኃጢአቴ ወኃጢአተ ኩሉ ሕዝብከ። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርከው እርግጥ ላለይ ከእግዚአብሔር ፍታም ማሰራት ያተ እግዚአብሔር ልዑል ይባርከው እርግጥ ላለይ ከእግዚአብሔር ፍታም ማሰራት ያተ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ኢየሱስ ጦስም ለዘይጼውኦ ኢየሱስ ክርስቶስ ምስተ መድኃኒት ለዘይበልዖ ኢየሱስ ክርስቶስ ቃል መድኃኒት ዘይሰሞ ከመ ያርበነ የፈኑ አድራዎ ለጸባኢነ ይስቦል ተፈወነዚዮ ኢየሱስ ክርስቶስ ዛጽድዮ ምስሌሁ ኢየሱስ ክርስቶስ መስቀለ ሞቱ ቅድሜሁ ኢየሱስ ክርስቶስ አግዘተወ ንገበሆ ያባነ ቤተ መራሁ ውስተ ደብተራሁ አቤትጋቦ ስርጎዋን ሀራሁ ለጥብሃ ስጋ ከንሴሰዮ ወለነቃ ደምከ ነረውዮ ኢየሱስ ክርስቶስ በገዛ ቀራንዮ ለላይከን ከመንራዮ ተስያሶራፌ ወሰለተነ በሕማማትከ አምላካዊ ለቁስለናትዮ ስጋከነ ጸግቦ ወለነቃ ደምከ ነሰርበው ኢየሱስ ክርስቶስ በግረ ገዘገ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ለቤለክምቦ አይጉራተ ዓለም ለይሁድ ከመከልዎ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ ወመንፈስ ምኵራብ ወሰበሰብህዎ አዝማዲሁ ለሕፃን ኢየሱስ ከመ ይግበር ሎቱ ዘበሕጉ ተወክፎ ውእቱኒ ወአንበረ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ
ዘአስተዳለወከ ቅድመ ኩሉ ህዝበከ ከመ ትክስት ብርሃነ ለአሕዛብ ወክብረ ለህዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ህፃን ስዩም ለድቀቶም ወአንስኦቶም ለብዙሃን እሙስተ እስራኤል ወለትእምርት ዘይተወቀሱ ወለኪሰ ይበሉ ይበው ውስተ ልብች ኩናተ ኑፋቄ ከመ ይክስት ህሊና ልቦሙ ለብዙሃን ሳይሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ኮንኖ ምስለ ደመገቦ ጋራ ማህፀን ክቡር ኢየሱስ ክርስቶስ ያሰማያት ወምድሬቷ ወተሰይጦትከ ከመ ገብረ ዳብሩ ሃሌሉያ በሳይለ ምህረትከ ኢየሱስ ታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ሩቃነ ልብ ስብሐት ለከ ኢየሱስ ቅዳሴ ሥጋ ነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃልአብ ቅዱስ ጎይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻ መቐድሰና ንጹሕ ኢኻ መንጽሐና ከምቶም ተዓረቃዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ነብሳት ኣግብርቲ ቋይማቲካ ሃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነብሲ ኩሎም ሰማዕታት ኤርትራ ነብሲ ኩሎም ቶም ኣብ ባሕሪ እጣሓሉ እግዚኣብሔር ኣምላኽና ስጋ ሕጂውን ሓመድ ኣዳም ዘይለበሱ ዘለዉ ስለ ኩሎም ንምነካ ናይ ነብሲ ዕረፍቲ ሃበልና ሕዙናና ጸናናዓልና ካብ ቅዱስ ጆርጅ ሰማይት በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ሰማይ ድማ ምድሪ ይኹን ዕለት እንጀራና ለማሃበልና ዝበደልና በደሎም ከም ዝሓደግና በደልናን ኣውሳናን ፋልናና በረፈተና ይፈትውና መንግሥትን ሓይልን ክብርን ዘለዓለም ናትካ እዩ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ድንግል ይኽእል ስጋኹን ድንግል ይኽእል ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ ይወስ ሓጢአትና ክሰልን ኣፈትወድ በጸጋች እግዝእትየ ማርያም አንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍነዋነ እመሰማይት መዋእያን ትምክህቶሙ አንቲ ለመነኮሳት ገዳማውያን አመ ይመጽእ ወልድኪ መንፈቀ ሌሊት በስልጣን አሜሃ ይበክዩ
ለኃጥኣን ወይትፌስሑ ጻድቃን ትብም አፍ ወትትአሰር ልሳን አሜሃ ዕለተ ያቁመና በየማነ ምስለ ግብርቲሁ ወብሩካን ደብረ ጽዮን መካነ ወክመ እሚእዜ ወእስከ ለዓለም ጸሎተ ለማርያም ወስእለታ ጸሎተ ለማርያም ወስእለታ ለማርያም ወስእለታ እግዚኦ መሐረነ እግዚኦ መሐረነ ባረከነ እግዚኦ ውስተ ንዋየ ሰማይ በወከፈ ጸሎተ መሐረነ እግዚኦ ወተሰሃለነ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት እግዚኦ አይረፍ ነፍሳት አይረፍ ነፍሳት አግብርቲከ ወአይማቲከ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ተማ ባሕሪ ጣሕሉ እግዚአብሔር አምላክና ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናት ንዓልና ኣብ ሰማያት ትነብር ኣቦና ስምከ ይቀድስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ኣበሳና ሕደግ ወኩሉ ክፋእ ድሕነና እምበር ናብ ፈተነ እተቱ መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ዝጋኹን ንግልና ኣደ እግዚአብሔር ጌታ ሰራዊት ሰላም ለካ በንስተ ብሮቲ ረኸርሰኹም ሮይኦም ተጸጋ እግዚአብሔር ምሳኺ ኦም ደስ በልኪ ኃጢአትና ክሰርየልና ናፈቅር ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ሃሌሉያ
وسريلاتي لنفسي اسمع بس كلك هللويا وسريلاتي وسريلاتي لنفسي اسمع بس كلك سبعات وداسه سبحات ووداسه سبعات وداسه እግዚኦ አይረፍ ነፍሳት አክብርቴ እግዚኦ አይረፍ ነፍሳት አክብርቴ አይረፍ ነፍሳት አክብርቴ ከዋይማቴከ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እቶም ኣብ ባሕሪ ተሓሉ ድማ እግዚኣብሔር ኣምላኽና ክሳዕ ሕጂ ንቡር ቀብሪ ሓመድ ኣዳም ዘይለበሱ ዘለዉ ድማ ስለ ኩሎም ንልምነካ ኣሎና ናይ ነፍሲ ዕረፍቲ ሃበልና ብሓዘን ዘለዉ ፀናንዓልና ብሰማያት ትነብር ኣቦና ስምካ ይቀደስ ባህርካ ከምታ ኣብ ሰማይ ከሆነ ጸሎትን ገይረና ለማህበን أنا زودلنا من قصدين حائلا كورنا جلالا من أطقى إمامنا الدينا وسكر مريم من أقصى قبل ما سلام تسلام لك له هل ناخذ قريب سكان قريب إذا سلام سلام لك له لما هتنكم روحي وهم اللي تتقى جار من النعمين እግዚአብሔር እንዲሳሉ ወጸልይ ምህረት በእንቲአነ አቡነ ኢየሱስ ክርስቶስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት ሃሌሉያ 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 አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ
ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት እግዚኦ አይረፍ ነፍሳት አግብርቲከ ወአይማቲከ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ተመን ባሕሪ ጣሓሉ እግዚአብሔር ኣምላኽና ናይ ነፍሲ ዕረፍቲ ሃበልና ብሓዘን ዘለው ፀናንዓልና ንዘለና ድማ እኽለ ማይን ጥዕናን ፍቕርን ሰላምን ሃይማኖትን እምነትና ይተጉለልና ሞወቲ ምዃንና ሓለፍቲ ምዃንና ዘይነበርቲ ምዃንና ተረዲእና ድማ እግዚአብሔር ኣምላኽና ዝሃብካና ዕድመ ናባኻ ክንቀርበሉ ብንስሓ ብቁርባን ክንመላለሰሉ ብመንፈስ ክንዓብየሉ እስኻ ሓግዘና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ባህርካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደለና በደለን ከምዝሓድናሎ ባድህንና መረበትን የተፈን መንግስትን ሃይልን ክብርን ዘላለማትካ አሜን ወዲና ድንግል ማርያም ንጉስ ገብርኤል መልአክ ሰላምታ ሰላም ለከ ለኹም حنا هدن جلس قاعد نقول هدن جلس سلام سلام لك نصلي على سلام زمن النعمة يا بير مساقي أوف الستلس جبنا سلين نفتو دخي يسكر ساسمنت وكايبه ناسبك زكولو ኢየሱስ ክርስቶስ በእንተ ለነሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ረፍት ወያዕብር አንሥኦ ሥጋሆሙ በዘባቴ ሰራዕለተ በዘይትዘው ተስፋሁ ዘበሰማያት መንግሥተ ክብላ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ስልጣን በቶ እግዚአብሔር አምላክን ልዩ በእንተ ለኖሙ ኩልት እግዚአብሔር ኣምላኽና ዝመንቱ ዝሞትቦታትና ነዴታትና ናሕዋትና ናሓትናን ልምነካን ማለካን ኣለና ናብ ዝለምለመ መርታን ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ በታ ንስን ሰዓት ዝመዳብካ ዕለት ከዓ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ እግዚኦ ለነፍሳታ አግብርቲከ ወአይማቲከ እግዚኦ ለነፍሳታ
መገድ ነፍሶም ሓራገርካ ብዘይ ምከለኻልን ብዘይ ክብኣትን ሃቦም ስጎምካ በቲ ዝድለ እግዚኣብሔርካ ተንስእ ናይ ሰማያት መንግስትኻ ማውርሶም በእንተ ነፍሳታ ኣግብርቲከ ዋይ ማቲከ በእንተ ነፍሳታ ኣግብርቲከ ዋይ ማእቲከ በእንተ ነፍሳታ ለነፍሳት አግብርቲከ እግዚኦ ለነፍሳት አግብርቲከ ወይማቲከ መራ ወተሰሃላ ለነፍሳት አግብርቲከ ወንዘጣሲ እሴተሰናየ ዛይን ይርየ ወዝነይ ሰማ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዝ ለሰብኦሙ ፈኑ ወመናዝዝ ለሰብኦሙ ፈኑ ወመናዝዝ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ይራቅ እምኔሁ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ ኪርያላይሶን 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 ኪርያላይሶን
كريالايسون ለመንግሥተ ሰማያት ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ናብ ፍቁር ወድኺ ጸሊልና ለምንልና ኃጢአትና ኻሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩል ከሞ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሐን ሐዋርያትካን ነዚ ንስኻትኩም ትሪኦ ዘለኹም ኩሉ ነቢያት ነቢያትን ጻድቃን እንደለይ ግና ኻይራዩን ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ኻይራዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ኻይሰምዑ ናታትኩም ግና ዝርእያ ዘሎ አንትኹምን ሰማዕ ዘሎ ኣሕዛብኩም ብፁዓት እየን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ወይራዩ አሕዛብ በቅድመ አዕይንትነ በቀለ ደሞሙ ለአግብርትከ ዘተክእወ ይባ ቅድሜከ ገአረሙ ለሙቁሃን
مزمور 7 فقد 10 በቅድመ ይንትነ በቃለ ደሞሙ ለአግብርቲከ ዘተክይወ ቅድሜከ ጋሮሞ ለምቋነ በቅድመ አይንቲነ በቀለ ደሞሙ ለአግብርቲከ ዘተክይወ በቅድመ አይንትነ በቃለ ደሞሙ ለአግብርቲከ ዘተክይወ ቅድሜከ ጋሮሞ ለምቋነ በቅድመ አይንቲነ በቀለ ደሞሙ ለአግብርቲከ ዘተክይወ ጋሮሙ ለምቋነ በቅድመ ደሞሙ ለአግብርቲከ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ክርስቶስ ኩሎ ጊዜ ጊዜ ይምሓረና ኩሉ ጊዜ ቅረብሓላ መላኸ ቅረ ይበለልና ሰላሙ የብዝሓልና ነፍሳታ ግብርቲሁ ዋይማቲሁ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ዝሓዘን መፀናዕ መንፈስካ ስደደልና ሰላም ካብ ዝሓልና ንበል አቡነ ዘበሰማያት ኣብ ሰማያት ነበር ኣቦና ስምካ ይቀደስ ምስትኻ ትምፃእ ባርካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎም ከዝሓደግና ሎም በደልና ብሰማይ ሕደገልና ያው ክፋርደና በላ ፈተና ይጠጥወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዋዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ከድንግል መስጋኸውን ድንግል ይኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስቲ ብረኽቲ ይኺ ፍረ ማህፀንኩም ብርኺ ومن تتقى እግዚአብሔር ምዛኺ ወስደስ بالكاتنا هاجنا ወደ ኢየሱስ ክርስቶስ መንታና ለመንልና አሜን ና ወንጌል መንግስቱን ጽድቁን ተበስር ዘወፌን ወፊያ ካለኹ መንግስተ ሰማያት ቀሪባ ሞት ተነስሑን መኑ አውሎጂ ችሪያስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 16 ምዕራፍ 10 ካብ ቁፅሪ 16 ክሳብ ፍጻሜ እነሆ ከም ኣባጊዕ ናብ ማእኸል ተኻሉ እሰደኩም ኣለኹ ደጊም ጠቢባን ከም ተመን ገርህታት ከም ርግቢ ኹኑ ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም ንኣታቶምን ንህዛብን ምስክር ክኸውን ምእንታይ ናብ መኳንንትን ናብ ነገሥታትን ክትውሰዱ ኢኹም እሞ ካብ ሰብ ተጠንቀቑ ኣሕሊፎም ክህብኹም ከለዉ እንታይ ከም ትዛረቡ በታ ሰዓት እቲኣ ክወሃበኩም እዩ እሞ ከመይ ወይስ እንታይ ከም ትዛረቡ ኣይትጨነቑ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ሓው ንሓዉ ኣቦ ከዓ ንውሉዱ ኣሕሊፎም ንሞት ክህብ እዩ ውሉድና ወለዶም ክትንስኡ ክቐትልዎም እውን እዮም ስለ ስመይ ከዓ ኩሉ ሰብ ክጸልኣኩም እዩ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ ካብ ሓንቲ ከተማ እንተሰጓጉኹም ናብ ሓንቲ ካልእ ህደሙ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድኡ ብሓቂ ብለኩም ኣለኹ ተምሃሪ ካብ መምህሩ ግልያውን ካብ ጎይትኡ ኣይበልፅን ተምሃሪ ካብ መምህሩ ግልያውን ከም ጎይትኡ እንተኾነ ይኣኽሎ ንበዓል ቤት ብኤልዘቡል ካብ በልዎ
نسدرا بيتو قدا كندي أزيهم بزح زي بلوه مباركة زي قلع كدون زي فلت دما سور يلبنمو أي تفرهوهم أبس المات نقركم ببرهان تزاربوه أبزنكم سمعكم أبنهسكم سبخوه نتنفسن سجان أبجهنم كتف زكالو دا أزيهم فرهوهم بر نتوم نسجاز قتلون نفسنا مقتالا زي كالم أي تفرهوهم كل التعفدو بأساريون شيئت أيقونان حنتي كباتاتم بزي فقاد أبوهم أمدري أي تودقن سأقول رأسكم كلا نقا قصرات إيان مباركاس نسغاتكم كابوز حواف تولسيكم مو أي تفرو سلازي أبقد مسابن تأمنا نخلو أنا خاء أبقد مي إتي أب سمايا زل أبويك أمانو إيه أبقد مساب نزخ حدا نقنا أنا دما أبقد متي أب سمايا زل أبويك حدا إيه نعم مدري عرق خمس أزمس أخو أي مسلكم سيف دعنبر عرق خمس أي مسأخون ودي خاب أبو قال كاب أدي مرعات كاب حماتا دا كفل مسأخون بر نساب تم بيتسبو صلاة كونو يوم إتي خباي نبؤن ندئن زفكر نعي أي بكانيو خبايسين ودو ويس نقالو زفكر ما نعي أي بكان أيو مسكالو على علود الدحري زي صعب نعي أي بكان تنهوتو زرخبا كطفايو تنهوتو انتاي زطفا آخر رخبايو نعغاتكم زقبل نعي زقبل اتنعي زقبل دما نتزل آخر نعي زقبل نبي بسم نبي زقبل عصب نبي يركب نصادق بسم صادق زقبل دما عصب صادق يركب كابزم نعشتو نحدكا بسم ود مزمور أساس حلماي ترايز ستي عصبو كتو خمزيسن بحقي ابلكم الله سماين مدرن كحلفيو علي جناي كحلفني بلا كرسن دك مزامرتو نأمنك على قدس وانجيل ተሳሃልከ እግዚኦ ምድረከ ሃሌሉያ በመስቀሉ ወበቃሉ ገብረ ሰላመ ክርስቶስ መድኃኒነ ሠራ ሰንበተ ለእረፍት እንዘ ዝርዋን አስተጋባነ በመስቀሉ ኮነ ሕይወትነ ይትማዕተከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልየንቲአነ ሀረድዎ ወገመድዎ ወዘረው ሥጋው መሐመድ ወወሰድዎ ሀበ ሰብአ ነገሥት በገጸ ምድረ አባ ጊዮርጊስ በሰላም አደወ መንግሥተ ክብረ ወረሰ አርየነ እግዚኦ ሳሂለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከለክሙ ተሳሃልከ እግዚኦ ምድረከ
መስቀሉ ገብረ ለነ ሰላመ ክርስቶስ መድኃኒነ ሰርዐ ሰንበተ ለዕረፍት እንዘ ዝርዋን አስተጋብአነ በመስቀሉ ኮነ ሕይወትነ ወሚጥመዓተከ እምኔነ ሃሌሉያ ሰአለነ ጊዮርጊስ በእግዚአብሔር ወጸልይ በእንቲአነ ሃረድዎ ወገመድዎ ወዘረዎ ሥጋዎ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ ወአንሥአ ሙታነ ቅዱስ ጊዮርጊስ በሰላም አደወ መንግሥተ ክብር ወርስ አርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይክልክሙ መዝሙርና መዝሙር
ملاك تتقبلك تقبلنا صلاتنا مسواتنا عطانا كله تقبل كرما نعخان خبري نعنا دما قد كان مرأي يقبرلنا نفساتها قلت قائماتك إلى مريم ولد جبريل ولد ميكائيل ولد جبريل ولد كريستوس ولد تنساه نفس كلهم سماعات إرترا نفس كلهم تمام بحر حلونا نفس عرفتها بلنا كحزنانا أنا علنا خاب قد جورج سمايت بركات رديت فلنا كم تنهاري الزمهار كايما في سمايات نبرابونا نبلنا نسوع كلنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን ንስኻ በማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕሊ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊ ኣብ ዝመፆ ግዜ ንሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክቡር ደሙን ክሳዕ ዘለዓለም
نسريت حاتيات بقو هياوان كنكون ذهبنا أملاخنا بروخ ينعو خسع نزل عالم مسقانا يخون آمين ناين السحات صلوت وقويتا كل عالم زحاس كاكزياب هراب قسل نفسنا سقانا منفسنا نتفوس نسخا خابا أفحارو دخاب وقويتانا أملاخنا مدحينا يس كرسوس نبنا بيتروس نسخا خوحي خاب رزاق وحوزيان بيت كريستياني كان ساينا يسير لاف دقيتا تاقان تخطفوان كان ناوتوانا يكون إني مفتح منقصة سمايات نعخاخ بكا مدر أسر كاو سمايت أسر خوني مدر فتح خير ما سمايت فتح خوني زبالكا نسخا خاصبوتنا نستن بارد كلهم بسمهم بقال منفس قدس تفتحنا تازوتن يخونوا حاتهم بدل نعم زخونكم بقال باري خون بفلتاتن بزي فلتاتن انتبدلوا وقويتا نزما قلقل تخابوتاتي ناديتاتي نحواتي نحاتي ناتني خالوا من تماحتنمكم وخاتاتي نعم بدل نعم زخونكم عين تحت باري خافتحاني باب سلوك قدس أب ولد منفس قدس تفتحنا تازوتن هون حاتهم بدل نعم زخونكم بقال باري خون تفتحي يخونوا أو محاري بعل بزح مرات مفكر سبتون كاك زابير عم لخنا عالم حاتيات التاريخنا يسوتنا لسنبارت كان السحوم تقبلنا يزل عالم يوت برهان كاونا برهالهم وقويتا كل حاتياتهم حدا قلهم نسخالوا ومفكر سبيها مكزابير عم لخنا بعل بزح مرات معت كازر حق محرت كاز بزح صادقنا عين باري حاتيات يسري اللي كلهم سوتنا لسنبارت كان كبلن كمرقمنا دحنا وقويتا بنزاربون بنزرحون بنحاسبون كلنا عقا تبدلنا كحدا قلنا سريلنا نحسيلنا يقرب لنا زابير عم لخنا نسخالوا ومفكر سبيها وقويت هذا فتحنا ناس أزوات أنا نقبلنا نخلو زخان فتحية ما حتى تنيا زخان كنا هنا أقرقال هم فتحني وقويت هذا رسلي كنا باساتنا بصابان تنيا ذكر نسوا باسنا بمكاري ذكروا عملنا مرحتها قرن من محاضرة فرحات سم كان مستوعل كان تبب كان ملاية وقويت أنا اللي كنا باساتن يبسكو باساتن غزاوتن يداقوناتن أنا قونستن مزمران عندنا قلن من كوساتن رد أنت وارن زيبلن زختاماتن سبوتن أنستن عرقوتن هتاناتن أبزا قدس بيت كريستيان قوي ممزلون وزخان كلهم ذكر بأمنة كرسوس نعيم نفسات أقبس وأيماتك هاي لماريام ولا جبريل ولا تميكائيل ولا تجبريل ولا تكريستوس ولا تنساي نفس كلهم سماعتات نفس كلهم أحواتنا نحاتنا نزعرفوا بحرنا مدر بدان نفسهم مس أبراهام إسحاق يعقوبنا نبرنا أنا ونكاب كل بدل مرجمن كاب كحدة كاب حاسي خام محل مجازنا رحنا أبو حدة مرختة مسكعة لوت هايمانات المسارة ما ويانا كم تنبارا رحنا هو قيتا طببن حيلن لبن مستوعالنا امرنا هبنا كل ساعه كاب زفتاتنا كل قبر سيطان كاب حج حساب نزل العالم فتيمنا خمن رح قبرنا وقيتا فقاد كان دليت كان كل ساعه نفصم هبنا سمناوس كلهم قدسان سماعاتنا منقسه سماعات مصحفي وصحبنا بقيتانا ኢየሱስ ክርስቶስ مسؤول منفس قدس مسكانا سلطان بوزلك من كل ساعه نزل العالم عالم امين
بسم عبن ولدن منفس قدسن حدا أملاخ منفس قدس بقى خاب سمايا سمايات وريدو نزم سوات زصل لله قدس الله على زياخن دي تفري هذا ساعات زياخن دي تسدمميا سلام እግዚአብሔር مساين مسكلكم من تخلو بصمنا بفرحاتكم قوموا نصليون كله ذكر على صديق كبر سنبته جبل فلاسي زقاب እግዚአብሔር يفلتان نوم ህዝብ كل زقر على صدق يا كبر سن زوام ቤተ ክርስቲያን ቅዳሴ ወይስ መጻሕፍተ ቅዱሳት ወይታገሰስ ከይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድም ቤተ ክርስቲያን ተነገ እግዚአብሔር ዋስተአቅር ቁመተ ሥጋ ወመንፈስ መዝምሃሩን ሐዋርያት ባብተሌሶም አንቲሁ መሰበ ወርቅ እንተ ውስቴታ ህብስት ዘወረደ ሰማያት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ዘቕርቡ ምንቶም ዘምፅን ዘክር ንከሎም ኣብ ሰማያ ዘሎ ዓስም ሃቦም ዝበለጥና ብዛዕለ እዚኣና ባኻ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕ መስዋዕቲ ኣቦና ኣብርሃምን ካብታ መልእክቲ ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባረትካ እሞም ተቐበል ኣባይቶምን ካብ ኩሉ ሰናያትካ ምላቕ ቅዱስም ካብ ምድሪ ከም ዝዘከሩ ከምኡ ናብ ሰማያ ዘሎ መንግስትኻ ዘከሮም መፁ ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ይትምለስ ተቐጢዕኻ ድማ ካብ ባርያኻ ይትፈለርዳኹነ ናይ ትግደፈና ኣምላኸይን መድሓኒንኻ መሸለላ ይትበለኒ ኣውሎጅዮስ ትርዮስ ኢየሱስ ክርስቶስ ወዲ ኣብ እግዚኣብሔር ኣግዮስ ማንጦስ ኣልማ መንጠናላቲነና ኣሜን ክርስቶስ ኣምላኽና ዝሕበስ ዝንስለት ሓትያት ዝብኻ ምእንቲ ትኸውን ብሓቂ ብየማን ካዓተ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ ዝሕበስ ዝንስለት ሓትያት ዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብርፍቶፍሳን ብሽቱን ከም ዝገነዝኻ እሞኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓትያት ንምርካብ እዚ ቅዳሴ እዚ ምስጋና ዘዕብየት ዝቕብል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና ኣብ በረኻ ቅርባን ኣብ ዝተቐበልካንን ኣብ ውሽጢ መርከብን ኤልያስ ኣባ ቀርሜሎስን ዳዊት ኣብ ዓውደሪና ኢያቡስ ኣብ ቤተ መቅደስ 2 ሳንቲም ካብ በለስ ዝተቐበልካ ከምኡ ንሓጢ ባርያኻ መባን ቁርባንን ተቐበል በጂ ሓጢኣትኹም በዚ ዓለም ዝምፅን ሰናዮ ገፍደዮ ሎምን ኩሉ ሰዓን ንዘለዓለም ዓለም አሜን።
እግዚአብሔር ወሳያ ይዝሮለኒ የበለይን አውለሙ ሸሃ የውዕለኒ ናብዛር ፍሉ ማይ መርሃኒ ንሱ ነፈየራ ምንቲ ስሙ ኢሉ በመደዲ ጽድቅ ይመራኒ በትርሃን ሙዱስራን የጽናናዕኒ ንስኻ ምሳይ ኢኻሞ ብርባርባ ደንሞት እኳን ተኸድኩ ክፉይ ፈረንየ ንስኻ ኣብ ቅሚደ ጸላሰይ ማዴት ሰርዓለይ ንርእሰይ ብዘይቲ ስለኽዮ ጽበይ መልኡ ይጅርብ ኣሎ ብሓቂ ሳልን ምሕረትን ብኽልል መይ ክጸባኒ ንኣቤት እግዚአብሔር ድማ ንዘላለም ክነብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ሎሚ ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊና መፀወቕካ ናብ መርዓ ዝኸድካ መዝባረኻ ለም ነብቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልዲ መንፈስ ቅዱስ ምሳና ኹኑ እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሃኒትን ስሌት ሓጢኣትን መድሃኒትን ልቦናን ንፈውስን ምኽሪ መንፈስ ቅዱስን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጳራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጳራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይ ትበኩሩ ክርስቶስ ካህናት ዝኾኑ መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት በሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደናሎም በደልና ኣበሳና ሓደገልና ወኳ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ድንግል ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ስጋኸን ድንግል ይኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ብማሕፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወፈዘዚ ደስ ይበልካ ኃጢአትና ንሓርገና ነፍትወደ ኢየሱስ ክርስቶስ ምንታና ማሕለምንልና ኣሜን ወኣበይ ቀሲስ ብጸሎትካ ዝዘክረኒ እግዚአብሔር ንኽነትካ ሃልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ግዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ሕንሳብ ኣብዚ ዘለናዮ ብፍርሃት እግዚአብሔር ደው ንበል
كلك ማሕዛብ ومنفس ቅዱስ ወመንፈስ ቅዱስ ለኩልክሙ ለገባር የሰናያ ተላኤልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅር ባል እግዚአብሔር አቦን ጎይታና አምላክና መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲእና ንሓልዩና ናቅሪብና ተቀቢልና ተማዕቂብና ናብጥዕና ክሳብዛ ሰዓት ዚያውና ብፅሕና ይሕጅው መዛ ቅዱስ ዕለት ዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላክና ንለምኖ ጎይታና እግዚአብሔር ኩሉ ትሕዛቡን ጎይታናን አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ስለ ዝሓለኻና ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቅብካናን ዘፅናዕካናን ክሳብ ሰዓት እዚያውን ስለ ዘብፃዕኻና ነመስግነካ ኣለና እሱ ዋስተብኩው ከመ ይምሃረነ እግዚአብሔር ወይሳላልየነ ወይትወከፍ ጸሎት ወስለት እምነ ቅዱሳኒሁ በእንቲአነ በዚያ ይስየኒ ኩሎ ጊዜ ይረስየነ ድልዋን ከመ ንንሣእ
مسوتاف مستر بروك وإسرائيلان هاتا ላይሶን ሆ መፍቃር ሰብ ስለዝን ልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለ እዚኣን ኩሉ ዘመን ሂወትና ንኻ ብምፍራ ብፁም ሰላም ክንፍፅም ሃበና ኩሉ ቕንዓትን ኩሉ መከራን ሕቡእን ግድ ዝኾነ ኩሉ ግብሪ ሰይጣንን ምኽሪ ኽባ ሰባትን ምልዓል ፀላእን ሆ ጐይታ ኻባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመኒዕን ቅርቢትን ኩሉ ሓይል ፀላ ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ኽፋእ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰቢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ መሕወይ መንፈስ ቅዱስ ምስጋናን ክብርን ጽንዓትን ዘለካ ኣለውን ኩሉ ሳዕ ንዘለዓለም ዓለም ኣሜን ለኩልክሙ መሓድሽ ኩሉን ዝሓዘ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ንልመና ኣሎና ልዕሉ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመማእን መስዋእትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውዕድን ሕቡእን ጎርን ዘቕርቡ ክቡእ እናደለይ ዝህቡን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ ወረኸ ስልጣን ዘለዎ እግዚኣብሔር ኣምላኽና እዩ ጸልዩ በእንተ ለያብውኡ መባእ وتوكف مبعون لنني توكف مبعون تنسوا لصلاة زعلنا سلام لكلكم ስለመንፈስከ እግዚአብሔር አምላኽና ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ መንጽ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ውቅር ሰብ ናብዚ ናትካ መንፈሳዊ ታብኡ ዘንበርናዮ ናብዚ ሕብስቲ እዚ ናብዚ ጽዋእ ዘንገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋእ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ክኸውን ለውጦ ኣብዚ ጽዋእ ዝተቐድሖ ወይኑን ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ለምን ኩሉ ሳዕ ንዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብርኽ ፃሕሊ እዚኣ ንቢርና ኣለና እሞ ንእዳወይን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሳዕን ንዘለዓለም ዓለም ኣሜን ቦታና ሐዋርያት ሰብ ኣለሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቅምን በቐልን ቅናትን ጽልእን ኣያድር ስግዱ ለእግዚአብሔር በፍርሃት እግዚኦ ንሰግድ ናይ ኑዛዜ ጸሎት
وغويتا إيس كورسوس نايزيا بير أبكان محويتن مدحانيت مزغونة مكارا مسكالكا كاباناني حاتيات مازر زبتكا قدسان دغندك مزامر تغان نصحان زونا أقل قلتغان حواريات في الكامل فتقول زحرير كلم من فسقول سعبل زحدكم لهم حاتياتهم كحد قلم ينزي حدكم لهم كنا حاتياتهم كحد قلم ينزبل خيم حجونا أبزع قدس بيت كريستيان كهول جزينا كنا سرها نصرون أنا قلتها أبزع عالم زحاتيات كسسرين كل ما أسرت عمس عن كفتهم كعسرون وقويتان سغا سلطان كنا تبكى خاجي غام فكر سب كام مرات كان لمن ندلنا لنا من تزمبارت كاسوتنا نسنا بطاتين ديتاتين حواتين حاتين من تايم أنت رقم زغون كأقل قالي خون أركم مسوي خارس ما نمزلو كل مؤمنان مع من تلمنا كلنا ما قدم حرت كاسر قلنا كل ما سر حتياتنا قرص قالنا عقويتا فلتنا بدفرت كيف فلتنا بالصحتات بتون كل كونه بخفاعة لبي بجورو خنا بمزراب ويكافتت مسان تبدلناك نايشب دغام تفلت إخام أولو وهم قصب قويتا كل فترتني حتياتنا سريت هبنا بارخنا قدسنا ناس عقبرنا نقول زخام تحيم وقيتان وساتا قرتك أماتك عيل ماريام ولد جبريل ولد ميكائيل ولد جبريل ولد كريستوس ولد تنسى نفس كلهم سماعات إرترا نفس كلهم تمام بحر التحلو مس أبراهام نساك نياكو بنان برلنا نحن فراسم كامل عنا قدس عاركا بمفتس أماتنا عنا أولو وقيتنا أملخنا المدحنا يسوع كريستوس نسقى إخام مسجانا كبرنا أغانا قرب لنا سماء مزخنا ربنا مساقا معرب محوم مزخنا منفس قدسين الله من كل ساعة نزل عالم عالم. For the peaceful, holy things we beseech that God may grant us peace through His mercy. For our faith, we beseech that God may grant us to keep His faith in purity. For our congregation, we beseech that God may keep us unto the end of His communion and of the end of the Holy Spirit. For patience of the soul, we beseech that God may vouch us safe for perfect patience in all of our tribulation. For the holy prophets, we beseech that God may number us with them. For the ministering apostles, we beseech that God may grant us to be well-pleasing, even if we are well-pleasing, apportionate unto them. For the holy martyrs, we beseech that God may grant us the perfect of the same conversation. For our patriarch Abba and the blessed Bishop Abba, we beseech that God may grant us the length of the days to be over us, and that with the understanding they may rightly speak with the word of faith and purity without the spot, that they're the defenders of the church. Lord, have mercy upon us. For the priests, we beseech that God may grant never to take the spirit of priesthood and may give them the grace of zeal and fear of Him unto the end and Lord, acceptable have mercy upon us. For the deacons, we beseech that God may grant them to run a perfect course and saw them when nigh unto Him in holiness, and remember their labor and their love. Lord, have mercy upon For the us. assistants, deacons, and the agnostics and the singers, we beseech that God may grant them to the perfect diligence of their faith. Lord, have mercy upon us. For the windows and the bereaved, we beseech that God may hear them their prayers and vouchsafe them abundantly in their hearts and grace of their Holy Spirit and accept their labor. Lord, have mercy upon For the us. virgins, we beseech that God may grant them the crown of virginity and that they may be gods and sons and daughters, and may He accept their labor. Lord, have mercy upon For those who us. suffer patiently, we beseech that God may grant them to receive their rewards through patience. Lord, have mercy upon For us. the laity and the faithful, we beseech that God may grant them the complete faith which they may keep in purity. Lord, have mercy upon us. For the cashmans, we beseech that God may grant them the good portion of the washing and the regeneration of the remission of sin, and seal them with the seal of the Holy Trinity. Lord, have mercy upon For our us. leader, we beseech that God may vouchsafe him much peace in his days. Lord, have mercy upon For the us. rulers, those in authority, we beseech that God may grant them of His fear and His wisdom. Lord, have mercy upon us. For the whole world, we beseech that God may hasten His purpose and put His mind in all that His desire, and which is good and expedient. Lord, have mercy upon us. For them that travel by sea and land and by air, we beseech that God may guide them in the merciful right hand, and may they enter their home safely and peacefully. Lord, have mercy upon us. For the hungry and thirsty, we beseech that God should grant them their daily food. Lord, have mercy upon us. For the sad and sorrowful, we beseech that God may grant them their perfect consolation. Lord, have mercy upon us. For the prisoners, we beseech that God may loose them from their bonds. Lord, have mercy upon For the us. captives, we beseech that God may restore them to their peace and country. Lord, have mercy upon us.
For those who were sent away, we beseech that God should grant them the patience and the good instruction and give them complete reward for their labor. Lord, have mercy upon us. For the sick and the diseased, we beseech that God may heal them speedily and send them upon his mercy and compassion. Lord, have mercy upon us. For those who have sinned, our fathers and our brothers, we beseech that God may cherish not anger against them, but grant them the rest and relief of his wrath. Lord, have mercy upon us. For the rains, we beseech that God may give him all his places that require it. Lord, have mercy upon us. For the waters of the rivers, we beseech that God may fill them unto their due and measure in their bonds. Lord, have mercy upon us. For the fruits of the earth, we beseech that God may grant them to the earth of her fruit, and sowing for the harvest, and all those who ask beseech the prayer, may cover us with the spirit of peace and give us grace and enlighten. بار منفس قدس نسان لبنا مصقو خنعبي أم مسرت نبياتنا حوارياتنا كننا سألتنا سميع قبال نكزيابير أملاخنا قريبنا نلمنو
ስብሐት ተነሳ መቅደስ ዘይሰብሐ ኃጢአተ ወይ ምስጋየ ዝውእቱ ዘእግዚአብሔር ቃል ዛኢረገ ላቡርሶ ዕጣነ ወመስዋዕተ ስሙረ ክርስቶስ ላቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ዋዳንከነ መልአኽና ባእትዮ ኣብ ቅድሚያ ደው ኢሎም ለተጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኽዩ ንስኺ ኻበ ነፍሲ በረኽቲ ኢኺ ብቕርጽኹም ብሩኽ እዩ ናብ ክርስቶስ ወዲ ክለምንልና ሓጢኣትና ሓጢ በለና ለኩልክሙ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አበይ ቀሲስ ጸሎት ቃል ዘክረኒ እግዚአብሔር መስዋዕትካ የመዓዛጣን ክነትካ ኣብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ፍቲ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትካ የመዓዛጣን ክነትካ ድማ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም
ስብሐት ወክብር ለስሉስ ቅዱስ ይድህሉ ወወልድ ወመንፈስ ቅዱስ ወሩ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም አሜን። ተፍታኻ ቅዱስ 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 እግዚአብሔር ጸዋት ፍጹም ለሰማያት ወምድር ገሳጽዋት ገሰ መጻካ አዳን እግዚአብሔር ለባረከ ከኔ ብራከ ኣብ ቅድስት ድንግል ማርያም መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ ፍቕዲ 17 ክሳብ ፍጻሜ ከመይ ክርስቶስ ወንጌል ክሰብኽ እምበር ከጥምቕ ኣይለኣኸንን እንተኾነ እቲ ናይ ክርስቶስ ኣብ መስቀል ሙማት ከንቱ ምእንቲ ኸይከውን እቲ ብስራት ኣብ ክእለት ዘረባ ዝተመስረተ ኣይነበረን ከመይ ቃል ኣምላኽ ነቶም ዝጠፍኡ ዕሽነት እዩ ንኣና ነቶም ንድሕን ግና ሓይለ ኣምላኽ እዩ ምኽንያቱ እቲ ጽሑፍ ጥበብ ጠቢባን ከጥፍ እየ ፍልጠት ፈላጣት ከዓ ከፍርስ እየ እዩ ዝብል ጥበበኛ ደኣ ኣበይ ኣሎ መምህር ሕጊ ኸ ኣበይ ኣሎ ፍላስፋ ዝዓለም እዚኣ ኸ ኣበይ ኣሎ ኣምላኽ ዶ ንጥበብ ዝዓለም እዚኣ ዕሽነት ኣይገበሮን እዩ ሰባት ንኣምላኽ ብጥበቦም ከይፈልጥዎ እግዚኣብሔር ብጥበቡ ኸልከሎም ነቶም ዝኣምኑ ግና በቲ ከም ዕሽነት ዝቝጸር ንሕና ንሰብኮ ወንጌል ከድሕኖም ደለየ ከመይ ኣይሁድ ምልክት ይልምኑ ግሪኻውያን ድማ ጥበብ ይደልዩ ንሕና ግና ነቲ ንኣይሁድ ዕንቅፋት ንኣሕዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣሎና ነቶም ጽዋዓት ኣይሁድ ኮኑ ግሪኻውያን ክርስቶስ ሓይለ ኣምላኽ እዩ ጥበብ ኣምላኽ እውን እዩ ከመይ ዕሽነት ኣምላኽ ካብ ጥበብ ሰብ ይበልጽ ድኻም ኣምላኽ ከዓ ካብ ሓይሊ ሰብ ይብርትዕ ኣሕዋቴ ኣብቲ መጸዋዕተኹም እሞ ተመልከቱ ብዙሓት ካባኻትኩም በቲ ሓሳስባ ሰብ ለባማት ወይ ሓያላት ወይ ጨዋታት ኣይነበርኩምን ኣምላኽ ግና ነቶም ጠቢባን ምእንቲ ክሕፍር ንዕሽነት ዝዓለም እዚኣ ሓረየ ነቶም ቡርትዓት ምእንቲ ክሕፍር ከዓ ንድኻም ዝዓለም እዚኣ ሓረየ ነቲ ዘሎ ኸንቱ ምእንቲ ክገብር ከዓ ነቲ ብዓለም ሕሱርን ንዑቕን ዘየሎን ሓረየ እዚ ከዓ ሰብ ኣብ ቅድሚ ኣምላኽ ምእንቲ ከይምካሕ ኢሉ እዩ ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ በዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና እዚ ከዓ እቲ ዝምካሕ ብእግዚኣብሔር ዳ ይመካሕ ዝብል ጽሑፍ ምእንቲ ክፍጸም ኮነ For Christ did not send me to baptize, but to preach the gospel, not with wisdom of words, lest the cross of Christ should be made no effort.
For the message of the cross is foolishness to those who are perishing, but to us who are being saved, it is the power of God. For it is as written, I will destroy the wisdom of the wise and bring to nothing the understanding of the prudent. Where is the wise? Where is the scribe? Where is this picture of the age? Has not God made foolish the wisdom of this world? For since in the wisdom of God, the world through wisdom did not know God, it pleased God through the foolishness of the message preached to save those who believe. For Jews request a sign and Greeks seek wisdom, but we preach Christ crucified, to the Jews a stumbling block, to the Greeks foolishness. But to those who are called, both Jews and Greeks, Christ the power of God and the wisdom of God. Because of the foolishness of God is wiser than men, and the weakness of God is stronger than men. For you see your calling, brethren, that name wise according to the flesh, not made mighty, not made noble are called. But God has chosen the foolish things of the world to put to shame the wise, and God has spoken to the weak things of the world to put shame to the things which are mighty, and the base things of this world, and the things which are despised God has chosen, and the things which are not, to bring to nothing the things that are, that no flesh should glory in his presence. But of him you are in Jesus Christ, who became for us wisdom from God, and righteousness and satisfaction from redemption. That it is as written, he who glories, let him glory in the Lord. ሐዋርያ ጳውሎስ ሰናይ መልእክት በዋሴት ወአንሰ ወጸሊ በእንቲአነ አይርብ ነፍሳይነ ሰላም ለኩልክሙ ቀዳማይ ጴጥሮስ ምዕራፍ 4 ከፈዲ 1 ክሳብ 11 እምበኣር ክርስቶስ ብስድራኡ ተሰቃዩ እዩ። ሓደ ሰብ ብስድራኡ ምስ ተሰቃየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተኣጠቑ። ሽዑ በቲ ኣብ ምድሪ ክትነብረሉ ዘተዋህበኩም ተሪፉ ዘሎ ሂወትኩም ፈቃድ ኣምላኽ እምበር ትምኒት ስድራኹም ኣይትገብሩን ኢኹም። ደጊን እቲ ብዕብዳን ብፍትወት ስድራ ብስኽራን ብድዋላ ዓቐን ብዘይብሉ መስተ ብዘፀይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ እያድ ርክሰት ምስኣቶም ስለ ዘይጎየኹም ይገረሙ። ንኣኻትኩም ከዓ የፀርፍኹም ኣለዉ። ንሳቶም ነቲ ንህያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስድራ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት መንቲ ክነብሩ ወንጌል ተሰብከሎም። ናይ ሽዑ ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም መንቲ ክትከሉ ገዛእ ርእሶም ዘንገትኡን ጥንቁቃትን ኩኑ። ፍቅሪ ብዙሕ ሓጢኣት ተኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምእዘዛም ተቐበልቲን ራሻት ኩኑ። ናይቲ ብዙሕ ዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍ ከምቲ ዝተቐበልኩምዎ ወህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ የስበኽ። እቲ ዘገልግል በቲ
أملاخ ذهبوا حيلي يلبل إزي أملاخ بيسوع كريستوس بخلو نجد منتي كريتوا مسكنيو كبرن سلطان نزع عالم نوع يهونو آمين آمين. First Peter chapter 4, verses 1 to 11. Therefore, since Christ suffered in his body, arm yourselves also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desires, but rather for the will of God. For you have spent enough time in the past doing what pagans choose to do, living in debauchery, lust, drunkenness, orgies, carousing, detestable idolatry. They think it is strange that you do not plunge in with them in the same flood of dissipation, and they heap the abuse on you. But they will have to give you this account to who is ready to judge the living and the dead. For this is the reason the gospel was preached even to those who are now dead, so that they might be judged according to the men in regard of their body, but live according to God in regard of the Spirit. The end of all things is near. Therefore be clear-minded and self-controlled so that you can pray. Above all, love each other deeply, because love covers a multitude of sin. Offer hospitality and to the another without grumbling. Each other and whatever gift he has received to serve others faithfully, administering God's grace in its various forms. If anyone speaks, he should do it as one of speaking the very words of God. If anyone serves, he should do it with the strength of God that provides, so that in all things God may be praised through Jesus Christ. To him be the glory and the power forever and ever. Amen. Amen. ሰላም ለኩልክሙ ስለመንፈስከ መሰረት ሕጊ ካብ ዝኾኑ ንፅሓነ ሃዋርያት ረኽበ እዚ ዜና ግብረ ሃዋርያት በረኸቶምን ረድኤቶም ምስ ኩልና ህዝበ ክርስቲያን ኾን ምስለ ነፍሳታ ግብርቲ ቆይማቲካ ሃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነብሲ ኩሎም ሰማዕታት ኤርትራ ነብሲ ኩሎም ተዋን ባሕር ተሓሉ ግብረ ሃዋርያት ምዕራፍ 2 ካብ ቁጥሪ 22 ክሳብ 32 ኣቶም ሰብ እስራኤል እዚ ቃል እዚ ስምዑ ባዕልኻትኩም ከም እትፈልጡ ድማ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ እቲ ኣምላኽ ኣብ ማእኸልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጂ ኸጽንዖ ስለ ዘይከኣለኻ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልጽን እየ ንነብሰይ ኣብ ሲኦል ኣይተሓድጋን ቅዱሳንካ ድማ ጥፋኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም ተቐብረን ንኣኻትኩም ብጉድ ክንገር ግቡእ እዩ መቓብሩ ከዓ ክሳዕ ሎሚ ኣብ ማእኸልኩም ኣሎ እምበኣርከስ ንሱ ነብይ ኾይኑ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ኣብ
قدم رأيو بزعبا تنسى كريستوس نفسو أبسيول كم زي تترف شقاو خاط افعات كم زي اتزاربه أملاك نزق يسوس ازي آتنسيوو بزنحنا كلاتنا مسكر إنا نايزيابير قال ملأ عبية العلى دما قدس بيت كريستيان بزحو توسخه قويتانا يسوس كريستوس كاز أمنو بزحو ቅዱስ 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 አምላክ አኀዜ ኩሉ ቅዱስ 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 ወልድ ዋሕድ ዛንተ ቃለ አብያ ቅዱስ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኸውን በጊዕ ኣዳሊኻ ዘወረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዘንተቐበል ኣብ ክንዲ ድማ ብዝሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጫን ሓጢኣትና ንፃ ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ቅድስ ዝኾነት ሓንቲ ቤተ ክርስቲያን ዘክራ او قويتا كاوسن كساوسم عالم زلنا حوارات قبيا زخونت حانت قدس بيت كريستيان كذكران لمنك لنا منتي نحوارات قبيا زخونت حانت قدس بيت كريستيان بإግዚአብሔርን ቅንዕቲ ዝኾነት ጸልዩ امين او قويتا يقرب لنا او قويتا نبصون قدس رئيس ليقانا ጳጳሳትና በአንጦኒዮስ ዘክሮ ንብፁዕ ጳጳስና መቃርዮ ዘክሮ او قويتا ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ምንቲ ርእሰ ሊቃነ ጳጳስና አባ አንጦንዮስን ምንቲ ጳጳስና አባ መቃርዮስን ኤጲስቆጶሳትን ቀሳውስትን ዲያቆናትን ምንቲ ሃይማኖቶም ቁኑዕ ዝኾነ ኩሎም ክርስቲያንን ጸልዩ አሜን ኦ ጎይታ ይቅረበለልና ኦ ጎይታ ንማሕበርና ዘክሮም ባረኮምን ቅዱስ ምፅትን ዝኾነ ብዘይ ምስትንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓዝሎም ምኽንያት ሃይማኖት ዘዕረፉ ኣቦታትና ናዲታትና ናሕዋትና ናሓትና ንዘክር ቤት ንፅህናን ቤት በረኸትን ድማ ግበሮም او قيتان انا اقلقلتها بدحرينا زمص سناي تولد زمص تولدي صقها بناك ساع مودات علم وين موائل هاب منتي محبرنا حلوى كلنا ጸልዩ امين او قيتا يقرب لنا او قيتا املاخيتن سمو طلات خايبتن قدسن برخون سم كاصلو خاب سبات كاب كن غاير حقو حزبها غنا كل غزي فقاد كاب زغبرو برغت الفين علفات الفيت علفات بروخات غنو أحد ودخا مسكانا سلطان مسلم سنفس قدس بوز الله قال من كل زعن زلالم عالم آمين نحن تنل من الكخبر تملاخي قدس كل جزية دنقل زخن كولايت أملاك هذا كرسوس داسي بالكي حاجاتنا قاعد قلنا صورتنا نابل علينا فقر ودخا عرقلنا آمين بحكينا يتركبرهان زخن كرسوس أملاخنا زولد كلنا داسي بالكي فولت تدنقل نفساتنا محرد قبرلنا حاجاتنا قاعد قلنا نابقيتنا لمن لنا آمين ودنقل مريم كل سنة ولايت أملاك داسي بالكي بحق بنتك سبت لمن حياتنا حد قالنا ناب كرسوس ودخل من لنا آمين بحق نقص زخون كون تنقل داسي بالكي ونا بحريناتم كحت زخون كداسي بالكي ونا مان يلام لخنا زولد كلنا داسي بالكي أفكر مقيتنا يس كرسوس ناي بحق ما تعرق زخون كي معرض غير حياتنا من تحار قالنا ذكرنا من كلنا ጊዜ ባርኮት ወዝውቱ ጊዜ ጣን ህሩይ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ
እግዝእቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዳነ ኢየሱስ ክርስቶስ ንኡንስግድ ሎቱ ወንቀብር ትእዛዛቲሁ ከመ ይስረይ ለነ ኃጣውኢነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቡና ለዳዊት ወጥበብ ለሰሎሞን ወቅርቅብ ለሳሙኤል ውእቱ ዘይገብር መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ መውእቱ ብርሃና ለቤት ምእስት ይእቲ ማርያም እስመ ዘውስተ ከርሳ ዘይትለዓለም ኩሉ ዕጣን መጻ ወተሰገወ እምኔሃ ለማርያም ድንግል ንጽሕት ሰምራ ዋሰርጋ ደብተራ ለማይደረ ፍቁር ወሕግ ለሙሴ ወክህነት ለአሮን ዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን ማእከላ ያርግ ዕጣን ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ ቅዱስ እግዚአብሔር ባባኤላፍ በውስተ ረበዋት ውእቱ ኦ መድኃኒነ እስመ መጻኢከ ወአድኃንከነ ተሳሃለነ ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደው ጌታ ይተረለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤት ከምንዕለትን መስቀል ተሰቅለ ጌታ ይቅረብልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልየ ምስጋና ናብ ሰማይ ያዕረገ ኣብ የማን ኣቦ ተቐመጠ ሕያዋንን ሙታን ንክፈርድ መፅኡ ምስጋና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘለዓለም አሜን አሜን ይኹን ይኹነልና ቅዱስ ቅዱስ እግዚአብሔር
ምስለ ኩልክሙ ንሰብሖ ለአምላክ ልብክሙ እግዚአብሔር አቡነ በሰማያት አቡነ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሃጎስብ ካብ መዐንቀፍ ፀልማት ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ በረቱ ዘይራቕ ምሳቶም ዝነብር ነታ ብምፍራህን ብርዓድን እትልምናውና ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ነቶም ዘምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማይት ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዒ ኦ ጎይታ ንልመነካ ኣለና ስማዕና ንዓኻ ነመስግን ንዓኻ ነውድስ ንዓኻ ነመስግን ኣለና ብኣኻል ማክንፀንዕ ዘይቋረፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስብራት ምርኮስ ንዕቡራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ተታሕዝ መሕወይ ንጸማማት ወብዝኾንካዮም ንወዘልፎን ጸልማት ካሳኻዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ቅዱስ ዓብልሊ ቅዱሳኑ ዘብሪ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ኣብ በኽሊ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ዝሰላኸ እዚ ህላው የዚ ዘይበርስን ዘይምርመርን ዘይርአ መንፈሲ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድስ ንዚ ቅዱስ ምስጋና ንሳልሳይ ግዜና ባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማእሰርቲ ሞቱ ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፍትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ፀላእና ዳዕወት ሃበና ካብ ምጥላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕነ መበለታ ፀናንዕ ዘኸተማትካ ተቐበልን ዓያሻለ ብምንጥፋት መለስ ኣብ ቤት ማእሰርቲ ዘለውና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኩልና ፀግዑ ኽነና ወለኩልነ ኩን ፀወንስ መለከ እግዚኦ ኣምላክነ መንግስት ብሩህ አሜን በሎ መላእክተ ሰማይ በችና ነቃሉ በስልሳ አካሉ በአማኑኤል ስሙ ማርያም ወላዲቱ መሐራ አምላክ ይመሐረና ይቅር በኋላ አምላክ ይቅር ይበለልና ጸሎትናን መስዋዕትናን ይቀበለልና እንጸድቀላ አእምሮ ይዓድለና ነፍሳታ ግብርቴ ዋይ ማቴዎ ኃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነብስ ኩሎም ሰማዕታት ነተኩሎም ነቶም ኩሎም አፈቀዱ ዝዓረፉ አሕዋትና ናሓትናን ናይ ነፍሲ ዕረብ ተቕበልና ነቶም ዝሓዘኑ መፀናዕ መንፈስካ ስደደልና ንበል ኣቡነ ዘበሰማያት ኣብ ሰማያት ዝነብር ኣቦና መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደልና በደልን ከም ዝሓረግና ሎም በደልና ናብ ሰማይ ሕደገልና
وكفاتنا نمبر فتنا يتونا من قستين حيلن كبر نزل على منات كايم آمين ودينا على سنجل مريم من أقول سكبرين من الله سلام لك الله بحلنا خدن قلي خي قهون دنقلي خادق داوير قيدا سراوي سلام لك الله نسخا نسبرغ تيخي برما حسنكم برغي او ملذ تقا داوير مساخي او فسيت دسي بالكي عتيادنا انا حاد قلنا انا فتوت يذكر كرسوس من ثانا محد لمن لنا امين مهارنا وسلوس تدوس معاكنا تقازة ملاخي ودنقل مريم دسي بالكي يا بير مساخيو خلينا لمن لنا فقر ودخي يسوس كريستوس حياتنا حد قلنا نعبن ولدن منفس قدس كبر مسقانا نقبال من كل ساعة نزل على معله እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸ ይረኣዩ ነዚ ንስኻትኩም እትሰምዑ ዘለኹም ክሰምዑ እንደለዩ ግና ኸ ይሰምዑን ናታትኩም ግና ዝርያ ዘለዉ ዓይንትኩም ዝሰምዓ ዘለዉ ኣእዛንኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክሰርሕን ብጸሎት ቅዱሳን ብቑዓት ግበረና وانجيل قدوس وقويتا وقويتا عندنا وهابكم وقويتا كابا ندلي خنركبا بنطليل نملون غزي خنذكرهم ذكرنا زبلنا ذكروا እግዚአብሔር አምላኽና بموت نزقدمنا عرفوا من زحامهم من بقلت فحوية من كلنا هيوتنا كلنا تسفانا كلنا مدهنيت نا كلنا متنسن سخاس لزخون كان خمس كان خساباريا من قرب لنا نزل عالم عالم آمين ووهبكم موتهم لا يفرهوك كما يمسطوك امجاسك ويدهانو فقرانيك لا يفرهه
ይፈርሆከ ከመ ያምስጦ እምገጸ ቀስት ወይድሃኑ ፍቁራኒከ እግዚአብሔር አምላክ በኩሉ መንፈሳዊ በረከት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍራህን ብምቅጥቃጥ ንምዘገልግልዎ በብሰዓትን በብጊዜ ንምዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓዕ ንዘለዓለመ ዓለም አሜን። ኦ እግዚአብሔር አምላክና መድኃኒና መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻ ንጻሕና ዋርትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕውዮን ካብ ዓለመ ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ካብ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቃዕና ግበርና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1:30-60 ሰናይ ፍራብ ህይወትና ክፈሪ ባርኸና ናይ ህዝብኻ በዛ ከተሓድግ ንመንግስተ ሰማያት እውን ሰዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ ይሁን። ወልድ ዋሕድ ኢየሱስ ክርስቶስ እውን ብሩኽ ይሁን። ጰራቅሊጦስ መንፈስ ቅዱስ እውን ብሩኽ ይሁን። ክርስቶስ አመስግንዎ። ሃሌሉያ ቁሙ ወአጽብዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ መንፈስከ ቃል ወልድ እግዚአብሔር ስብሐት
ክርስቶስ እግዚእ ወአምላኬ ኩሎ ጊዜ ተፈስሑ በእግዚአብሔር ዘረዳነ አምላክ ያዕቆብ ወሃቡ ከበሮ መዝሙር ምስለ መሰንቆ ኩሉ ግዜ መሓረና ኩሉ ግዜ ድማ ቅርበለና መንፈስካ ምርሓና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ትንበብ ቃል ድማ ንዓና ኢሞ እግዚኣብሔር ኣምላኽና ከም ቃልካ እምብረና ነብሳት ኣግብርቲኳ ኣይማቲካ ሃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሳኤ ነብሲ ኩሎም ሰማዕታት ኤርትራ ነብሲ ኩሎም ባሕሪ እተሓልው ናይ ነብሲ ዕረፍቲ ሃበልና ብሰማያት ትነብር አቡነ ሰማይ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደልና አበሳና ሕደገልና ካብ ኩሉ ክፉእ ኣድሕነና እምበር ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ሕልናኺ ድንግል ኢኺ ብስጋኾን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስቲ ብርኽቲ ኢኺ ፍረኸርስኹም ብሩኽ እዩ። ኦ ምልእቲ ጸጋ እግዚአብሔር ምስሳኺ እዩ። ኦ ፍሰይቲ ደስ ይበልኪ ሓጢኣትና ሓድገልና ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ኖ ወንጌል መንግስተ ሰማያት መንግስተ ሰማያት ቀሪባላ እሞ እመኑን ተነስሑን። ናይ ጎይታና መድሓን ኣውሎጂዮስ ሪዮስ ኢየሱስ ክርስቶስ ወዲ እግዚአብሔር ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ ንኽብሪ መንግስቲ ዝኾኑ ምስጋና ንግባሎም ኩሉ ሰዓን ዘለዓለም ዓለም ኣሜን ኣሜን። ወንጌል ማርቆስ ምዕራፍ 8 ካብ ፍቕዲ 27 ክሳዕ ፍጻሜ። ኢየሱስ ንደቀ መዛሙርቱ ናብ ዓድታት ቂሳርያ ናይ ፊልጵስ ክዱ ነቶም ደቀ መዛሙርቱ ከዓ ኣብ መንገዲ ሰብ መን እዩ ይብሉኒ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎም። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ ብዓበይቲ ህዝብን ሊቃውንትን ካህናትን ጸሓፍትን ክነዓቅን ክቕተልን ድሕሪ 3 መዓልቱን ክትንስእን ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይተሓስብን ኢኻ እሞ ካባይ ረሓቕ ኢሉ ገንሖ። ነቶም ህዝቢ ምስ ደቀ መዛሙርቱ ፀዊዑ ድማ በሎም ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛእ ርእሱ ይቕበፅ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንቲ ወንጌል ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከ በጃ ነብሱ እንታይ ማህበ? ስለዚ ኣብዚ ዘማውን ሓጥን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ብኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ። እትሰምዕ እዝኒ ዘላቶ ይስማዕ። መኑ እሉ ኪሩቤል ወሱራፌል ያሬጉ ለቶ ስብሐተ ኢየሱስ ክርስቶስ እስመ መጻእከ ወአዳንከነ
እግዚአብሔር አምላክና ብዘይት መርመር መፍቃርካና ሓደ ወድኻ ሰብ ተበጊዕና ማሕመድ ናብ ዓለም ዝለኣካዮ መምህርና ናብዚ መፍትሒ ቁርባና ምንቐርበሉ ግዜ እንድሕሪት ከይንምለስካ መርሕም ብምሕረትካ እምበር ብፅድቅና ንምካሕ ኣይኮና ንሆነ ዛ ባህልና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን ደልና ኣለና ንኣና ንምድሓን ዝገበርካዮ እዚ ምስጢር ስጉእ ደሙን ንኣናና ኣገልገልትኻ ንኹሉ ህዝብኻ ንመፈራረድ ከይኮነና ንምድሓና ንመደምሰስ በደልናን ብምዘላል ንሰራሕናዮ መስተስረይ እንተዳለወ ይኹኑ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለኣለም ዓለም ኣሜን። ሰላም ለኩልክሙ እጅኻ ኩሉ ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን ሃቲ ቅድስት ጉባኤ እንተ ሐዋርያት ረትይት በሀበር እግዚአብሔር ኪርያላይሶን እንስ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ምንት ርእሰ ሊቃነ ጳጳሳትና አባ አንጠኔስ ለመናልና ሰመተ ክህነት ካብታ መረክ ሰዓት ዝፍጽም ንብዙሕ ዓመታትን ናይ ሰላሙ ዓልሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ አንጦኒዮስ ርዝነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስከ እጅኻ ኩሉ ነዝሕዝ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ንማሕበርና ዘክር መባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ማኅበርነ ባርክ ዘይመከለኻልን ቅድስነትን ፍቃድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም
نعنا نبارات كخبنا اندحار نزمت سناي نزل عالم سناي موالها وقويت عملا خيتن سمو طلعت خايب بتن برخون كدسم خاصل خلا ما بكلم كاز غير حق وزبها قنا ركز ببرخات فقار كاز قبر برخات الفنا على فاتن تلفيز على فاتن برخات قنو بحد ودخا وقويت على ملحينا يذكر زبو مسكانا سلطان نزل كلام كل ساعه نزل على عالم امين نبل كلنا بتبابا نامن بعدو أملاك جباري كله فطرة عبد لقينا أملاكنا عنينا يسوع كريستوس كل فترة بسفترة بحد أملاخ نأمن أبو قويتانا أملاخنا مدحنينا يسوع كريستوس أقدمنا خمسة ناقرنا نهلاوي ومغنيات زي بلو وكل زمنات كلوي إمبر مجمرتان مفسمتان يبلون زي تأف برهان نابو مقراب زخيل يلبون كلتا أيكونن سلستون أيكونن أيوسخون زل عالم زن عدا بيني إمبر زي فلسو انتاي دعا بأوريتين بنبياتين برقس فليتنا يوي نسو غزا خلون أبلع له كل فترة سلطان زلو إيو أبون ويتانان مدحنينان يسوس كريستوس እግዚአብሔር حديو علم كي تفترس زتولد والواحد مسؤو معر زخنا كل سراويتن سيمتاتن سلطاناتن زفتر بدحر وايز سب كخون زفقد بزي زر سبعي كاب قدس دنقل سغا زلبس بزي حتياتن أبسان كم سبع أب أفو حسد هيترخبن بدحر زي بسقا مكرا مسكال تقبيلو موته بسالساي معلتي كموتان تفليوتن نبزل أخو أبوه نفس سمايات عرق كاباب سرسن علمون زدحن مسابن مسودن هلوي زخنة براقليتوس منفس صدق سردلنا እግዚአብሔር ዝፈጥር كل فترة نسو خمزخنا بدربة ونيا ولو النبي هيود نفسنا بخلو قدست النسة نحنا اسمو سبو نسو خمزخنا مولاد ونرخصت زي ولو خمزخنا نمهر እግዚአብሔር አዳምን ህዝብ ክበዝሑ ኢሉ ፈጢርዎም እዩ ባር ኣብዛ ስጋና ምስ ስጋ ዘይትመውት ዘይትብስብስን ነፍሲ ከም ዘላትና ነስተውዕ ንሕና ስባኣና ርኩሳት እዮሞም ነቶም ዝልውጡ ኩሉ ግብሮምን ኩሉ ምፍልላይ ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ نساء موتان نأمن كل خكم قبروز فديلو معلت فردي خمزلو نأمن دقيمنا خا كريستوس سب مخانو كتوس أس كم زي بلو نأمن بحقي سب زخونك زيابير قاليو نياب لك كهنات كوينو نفترة سب مسك زيابير زي تعرقيو بار كم سرعة يهود اين الجزة وريث النبيات نزرسم كم زمسن فلتنا كلهم هزبي نعو بتسفى سبيو كاب يهودا خاب سور إيسي زتولد يسوس كريستوس سلطانو ناي بحريو نعو داسين مهليتين يخون لو من كل ساعن زلالم علم آمين سلطانو دي بمت كفتو لطوس زماتي وعقود يتبعين وغارود وداسي ومهليت يزيني وزلني والعالم زخنا كاب قرباني قبل نزي كنا جنا يقرب نسيطان نسراويتن بسرا له ملكتا وحو خيندد
ኣብ ልቡ ቂምን በቐልን ኣብ ሕልን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኮ መሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ። If there be any who disdains this word of the priest, laughs, speaks or stands in the church in an impudent manner, let him know and understand that he is provoking to wrath our Lord Jesus Christ and bringing upon himself a curse instead of a blessing, and will get from God the fire of hell instead of the remission of sin. ጎይታ አምላኸን ጎይታዬን አምላኸን ገባር ስርዓትን ወሃብ ሰላምን ፍቅርን ክፉዕ ሕሊናን ቂምን ቅንዓትን ስጋ ፍትወትን ኣሕርቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮ መዘስመሩኻ ቅዱሳን ኣገልገልታኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ ሞንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ለምን ኩሉ ሰዓት ንዘለኣለም ዓለም ተሳለነ ሰላም ለኩልክሙ ዘላለም ዘላኮ ለሰብ እንበለሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቅደም ምኽንያት ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕርን ሰላምን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረከ ይውን አንጽሃና ንኹልና ብመንፈሳዊ መሳዓምነ ንሕድድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በቤናቲቅሙ በአምሃ ቅድሳት ክርስቶስ አምላክነ ረስየልዋነ በበይናቲነ በአምሃ ቅድሳት የቅረቅረና ተባህልኩም ምስጎራ ብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ሙሰኑ መንፈስ ቅዱስን ክብርን ስልጣን ቡ ዘለካ ለምን ኩሉ ሰዓት ንዘለዓለም ዓለም አሜን። ጎይታናን መድሓኒናን ኢየሱስ ክርስቶስ
كموتات مستنسينا بسميات كدم معراق كما صحف جدان هواريا زنقروا مزيو فقرون محرتون مثل سليكنا باساتنا بانتنيس مسكولنا حزب كريستيان يخوان هاجرنا إسراء برديس سلامن يحلو نزل عالم عالم سل نفسات قبرتي وعماتيو حيل مريم ولد جبريل ولد ميكائيل ولد جبريل ولد كريستوس ولد تنساي مثل كلهم سمعت سيرسنا مسلم كلما فقدوا برخانا بحر نزعرفوا أحواتنا نحتنا نزل عالم عالم آمين በሰማይ ያሉ ልበክሙ ያሉ በሰማይ ልብነ በእንተ ስምከ አጽናነ ኢየሱስ ክርስቶስ እግዚእነ ወአምላክነ ምስብፃዩ ዝተባእሰን ተሎ ይቕረ ይበለሉ አምላኽና ምሕረትካ እምበር ከም በደልና ይኹን ብልቡ ዝተጣራጠረ እንተሎ ይእመን አምላኽና ምሕረትካ እምበር ከም በደልና ይኹን ኣብ ሕልናኡ ናይ ነውሪ ሓሳብ ዘለዎ ኣይቕረብ አምላኽና ምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ክርስሳዕ ዘይግባእ እዩ እሞ ውድቀቱ ኣይረስን አምላኽና ምሕረትካ እምበር ከም በደልና ይኹን ድውይ ሕልና ዘለዎ ሰብ ኣይቕረብ አምላኽና ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወገድ አምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈለየ እንተሎ ይወገድ አምላኽና ከም ምሕረትካ እምበር ከም በደልና ይኹን ነቢያት ዘቃልል እንተሎ ካብ መዓት ወሊ ዋህድ ርእሱ የርሕቕ ነፍሱ የድሕን መስቀላ ይግፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ ኣስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ህይወት ንቅረብ ንዓና ዝተዋህበ ጸጋ ካብ ጥበብ እግዚአብሔር ንቀበል እግዚአብሔር مثل كل كمو مثل منفس أكبت والأملاك ቅዱሳን ወትረ በሰማይ ወበምድር ቅዱስ በቅዱሳን ወትረ በሰማይ ቅዱስ በቅዱሳን ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር አምላክ አማልክት
ሃሎ ወይሎ ወድረ በሰማይ ወበምድር ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳሎን ምሕረትን ምስለ ዘሊቃና ጳጳሳትና በአንጠንዮስ ህዝበ ኩልና ህዝበ ክርስቲያን ይኹን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትን ዘየማስን መዝገብ አብሆ ለዋህድ ወልድከ መድኃኒነ ዘዚአኖም ዘዚአከ ፈቃደ እስመ ፈቀድከ ከመ ንድኃንበከ ኦ ቅዱስ አምላክ ነመስግነካ ኣለና። ንነብስና ፍጹም እትገብር ወሃብ ህይወትና ዘይጠፍእ መዝገብ አቡ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድኃኒና እዩ። ኦ ጎይታ ልብና የመስግነካ ናብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣይምረኑ ስሑታት እተለብም ንነብሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጽማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ኣብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሃይሊ ሃይማኖትን ዘይልወት ተስፋን ሃበና ንትሑት ሰብነትና ናይ መንፈስ ኣእምሮሃብ ኦ ጎይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግን ኣለዎ። ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ሊቀ ጳጳስነ አባ መቃርዮስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ወራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና። እምነት ቅዱስ ሥላሴኻውን ክሳዕ መወዳእ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓየብ መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትና ናሓትናን ብቑኑ መገዲ ምርሓየሞ ብሰላም ምጥዕና ነናበቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት ዝያፍረ ምድሩን ባርኽ። ኣብ ገጽ ምድርኻ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ። ኩሉ ሰዓብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሶ ከበብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ናሓትናን ኣዕርፍ። ነፍሳታ ኣግብርቲ ጓይማትካ ሃይለ ማርያም ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ቶም ኣብ ባሕሪ እተሓሉ ኣሕዋትና ናሓትናና ነፍሶም ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድሚ መፍረን መደንገፅን መንበርካ ምጽዋት እንተቕረብልካ ኩሎም ተቐበለሎም። ተጨነቐ ሰብነት ኩላ ሕጉስ ብፁን ማእሰርቲ ተኣስሩ ናብ ስደትን ኣብ ምርኮን ዘለውን ብምሪ መግዛእትን ተታሕዙን። ኦ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝዓዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን ርስኻ እውን ባርኽ።
أوجيتا هزبخ عاد عند السخاون بارك أوجيتا هزبخ عاد عند السخاون بارك سعنز العالم حل ومن عبي يومن هرموكسيو وتسالومو لليكان باباسات episkoposat kesawiste wediakonat وكويلومو حزب كريستياني او قيتا وين اخانا مسجنا اخا ونبارخ كل ساعه ونلمنك وقيتا ابو العلان مزاقته برهانه تنقس اب سمايات يروساليم كاب سمايات يروساليم تمتا نسلطانات قيتهم رئيس ملاخت حيلا قالت نخبري منابرتي برهانات تلبس حاقوس اندستان نزخون كان نقص نقصات نخلو بيدو زحن زملخنا بيخا حلو دخا يسوس من دحنيات ناس تسغلب فقاد كايو تغمدكم لتنبرو تنسي بغال كيدان كابو سمير كا كلو بو قبر كان نعم براق نعم هتن دنجل سدر كايو كاب كرس تتنسى سب كنا بمنفس قدس مولادو تفلت مستوعب بغاد كا خبصم حزبون قدس غيرو خسر عالكا كاب دنجل تولد تسطو تقبلوا قدوس سبعات تصوم ملوء ومدرك الدسات تبهاديك أداون مكرا مسكال زرق حيبون زحان زعمون حمومات من تخدحن مكرا مسكال تقبلت تذكرنا وزمان لكنا ذكرنا يوبوي سمنجل كما تذكر كل عدوي زمان زهالو كدبس مسكال كدو فقالوا حمومات زتوهبن حمام زتوهبن حمومات كدحن سنكل كنزولو كصنعيو نستقر فخركم نموتات كتنسن موت كسعر نماسر سيطان كبتخ مكرا مسكال تقبله فقاد ابو خفصم نسيو الكرقصنا هيوت افدقتات كخفت يو نصاد كان كبر سرعات كتكل نصلمات كرحق من حصانات كعبي تنسايون كقهديو بتانعو زحازلا بتاليتي إدويك موك ساوست نساب بدويه كدوسات وبصوات إلن بهلنا آمنك مزلو وإتو بأماننا أمسجن بارخن دك مزامرتو زحبس زي زي حد قد حاتيات من تخاتكم تقول رسقايون كبل عيلها بو آمين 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 ونتأمن نسيك
ጎይታ እዝን ክትገብሩ ከለኹም ንመዘከርታ ይግበርዎ ከምኡውን ፅዋእ ወይኒ ሓዊስካ ኣመስገንካ ቀደስካ እውን ሃብካዮ አሜን ሕጂውን ሞትካን ትንሣኤኻ እናዘከርና ንእመነካ ኣለና ንዚአኑ ሞተከ እግዚኦ ትንሣኤከ ቅድስተ ነአምን ወዳግመ ምጽአትከ ቅድሚ ዓለም ዝነበርካ መድሓኒና ኣምላኽ ንዓኻ ንበይንኻ እናመስገናካ ዝሕብስ እዚ ንዝፅዋዕ ዝነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ኸነገልግል ንስኻ ኣዚዝካ እናኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና ኦ ጎይታ ናብ ዝሕብስቲ እዚ ናብ ዝፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም አሜን እግዚኦ መሐረነ መሐረነ እግዚኦ ተሳሃለነ ብሓድሽውን ዘለዓለም ስላሴ ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኦ ኩሉ ፍጥረትን ነብስን ዝርዕደልካ ጎይታ እዚ ኣመሃ እዚ ነቕርበልካ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናልካ እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ዳ ንስጋና ፈውሲ ንመንፈስና እውን መጽንዕ ይኹነልና እወ ጎይታናን ኣምላኽናን ምንቲ ዓብዪ ስምካ ኢልካ ካብ ዘየስመረካ ሕሊና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃኻ ብስምካ ዝተፅሓፍና ንኣና ኩሉ ምኽሪ ሞት ካባና ኸርሕቕ ሃበና ሞት ይስማዕ እሞ ይደንግጽ ቀላያቱን ይሰንጠቕ ጸላእውን ይረገጽ ናይ ጥፋት መንፈስ የርዓድ ከይሲ ዲያብሎስ የልግዝ ዘይምእማን የረሓቕ ዓላዊ መንደብ መዓት ይሄዳእ ቅንኣት ኣይርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋ ሓባል ጻሕ ይበል ናይ ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጎይታ ንዒንቲ ልባትና ንዓኻ ኸሪእያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ እሞ ክዝከረኻ መንፈሳዊ ብርሃን ኩሉ ዝግዝኣልካ ናይ እግዚኣብሔር ኣብ ወዱን ቃልነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ ምድሓን ጸጋ ንዘለውኻ ሓሎ ብሓይሊ ልሳነ ዘመስጉንኻ ንዝተማሃርዎ ሃይማኖታ ቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ዓርፍ ኦ ጎይታ ንኣና እውን ምስ ኩሎም ቅዱሳንካ ክፍል ሃበና ንሶም ከም ዘስመረኻ ኸነስመረካ ሓይሊ ሃበና በኩሉ ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ዓለም ህዝብኻ ብቕንዕና ብንጽህና ንሓልኦ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሳዕ ንዓኻ ኸመ ከነመስግን ወድኻን ፍቕርኻን ኢየሱስ ክርስቶስ ምስ መንፈስ ቅዱስን ዘለዓለመ ዓለም አበነ ይበርህ
በዘዚአከ መንፈስ ቅዱስ ወፈወሰነ በዘንቶ በርስፎራ በርስፎራ ከመ ብካን ከመ ብካን ለኩሉ ለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩከ ይመጽእ ወብሩክ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስመ ስብሐቲሁ ለይኩን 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 ብሩከ ለይኩን መንፈስ ቅዱስ ላዕሌየ መንፈስ ቅዱስ ላዕሌነ እግዚአብሔር አብ በጎይታና መድሓኒና ኢየሱስ ንለምኖ ኣለና ኣብ ችሩብ ቤለት ትነብርን ኣብ ልዕላን መላእኽቲ ተዓርፍን ኣምላኽ ይግዛእልካ ኣለኹ ኣብ ብርሃን ዘሎ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሃዋርያትካ ስም ናትካ ስልጣን ዝሃብካዮም ምእንቲ ጎይታና ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና አቡነ ዘበሰማያት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ
ድንግል ዛብሰለነ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይክየልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንብጻሕ ቅድመ ገጹ ለመድኃኔዓለም በአሚነ ዚአሁ ለክርስቶስ ንገን መኳንንት ለተቀወሙ አትቱ ርእሰክሙ أبشر بيلن سرافيلن تنبر እግዚአብሔር አምላኽና ህዝብኻን ርስትኻን በዓይነ ምሕረትካ ትምልከት ንሰቡትና ንስንባረትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎም ካብ መንፈስ ቅዱስ ንዝርከብ ድሕነት ክኾኑ ንድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስትን ብሞገስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓት ሙ ዘለካሎም ኩሉ ሳዕ ንዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ርዛቑ ግዚኣን ቤተ ክርስቲያነይ ካህንፃይ ናይ ሰላም ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካ ኣብ ሰማይ ተኣስረ ክኾኑ ኣብ ምድሪ ዝፈትሐኻ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩም ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተወ نحسبن كلنا عغان تبدلنا كحدقلنا أنا حسيلنا يقرب لنا أو زيابير أملاخنا دتفتحنا الناس أزوات أنا انقبرنا نقول زغام فتحية محتياتنا نزغم كون عين عقل قالي خام فتحنا أقويتا نرسلك أنا أباساتنا أبانتني يذكرهم نبصب أباسنا بمكار يذكرهم أملاخنا نبزع عمتاتنا وح زمانات بصدق بسلام حلوا لنا أقويتا نقول لما راح نسوي سلطانا بصدق بسلام حلوا وم أقويتان لك أنا بأباساتنا بس كباساتن قصاوستن دياقناتن أنا قول سيسن أنبرتن مزمران عندنا قل منكوساتن رد أنت أوارن
نزيب لنا زختامات سبوتنا نسنا رجوتنا سانتنا بزقدس بيت كريستيان كا قايم من زلوا سبحان كلهم ذكر بأنات كرساساتنا عيم وقويتا بقنا عيمانة أني عم زمت بطاتنا نجيتاتنا نحواتنا نحطنا ذكرهم نفسهم من مس أبراهام نيساق نيايكوب ننبر أقويتا نمساتا أكبرتك عيماتك هاي لماريام ولد جبريل ولد ميكائيل ولد جبريل ولد كرسس ولد تنساه نفس كلهم سماتات إرترا نفس كلهم تما بحر تحلو أحواتنا حاتنا مس أبراهام نفسهم مس أبراهام نيساق نيايكوب ننبر نعناون كاب كل بدل مرجم كاب كحدة كاب حسيخا من محل موجازنا دحنا بحدة برخصة مسكات اللوت هايمانة من مس أرماويان كم مسن بارد دحنا أقويتا طبابن حيلن لبن مسو علن أيمران هبنا كل ساعة قبل زفاتاتنا كل قبر سيطان كاب جقص عن العالم فسمنا كم من قبرنا أقويتا فقد كان دلت كان كل ساعة قبل هبنا الناس من أمس كلهم كل ساعة سمايتاتن أما قصة سمايات أما صحفي وصحف لنا بقويتنا يذكر ساس مسؤول مسمن فز قدس المسكان سلطان بوزل لك كلام من كل ساعة نزل عالم عالم إزلي نابجيز جيز نابزل بتلوت كلام بزودله سجا بزود قدم بزنتبه جزية بزحلفه بعين محرز كانت ترني قدسات لقدوسان قدوس مثل كلك
መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ ለውስተ ንስሐሎ ክሙ አትቶ ርእሰክሙ እግዚአብሔር አምላኽና ምልሳሓን ዘለዉ ህዝብኻ ተመልከት ከም ዕቤት ለውሃትካ ይቕረበለሎም ከም በፅዕመታት ካብን በደሎም ደምሰሎም ካብ ኩሉ ከይከኣሰው ረመን ሓለዎ መን ዝቐደማ በሳሙ ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስ ምስጋናን ፅንዓት ዘለካ ሎምን ኩሉ ሰዓን
نزلالم عالم آمين سؤول صلوت ذيو تسهلن سلام لكلكم إذن أي بحق سقا قويتانا مدحانيان يسوع كريستوس آمينهم كابن زقبلون هيوتن مدحانيتن سريت حاتياتن زوهابيو إذن أي بحقنا قويتانا مدحانيان يسوع كريستوس كبر دميو آمينهم كابن زقبلون هيوتن مدحانيتن سريت حاتياتن زوهابيو إذن أي أمان يلام لخنا أي بحق سقون دمنيو آمين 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 إذن أي قويتانا نملخنا مدحانيان يسوع كريستوس بخلطو جن زخنت كاكل سنة مريم زوسر مسمر لكوت حدث قبر سقون دمن كم زخنة أمن بزي متحواس المدب لقم بزي من فلاين من لوات بزمن بنتنا وبلاتس بسنا مسكرنا سماء زخنة من تانا من تهوت كلنا حليب ذهب ويوم آمين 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 ملكوته قاب تثبيته قد تحنت ساعات ويكم قصبة عين خمزي تفلي أمن كابو بمنة نزقبلوا نهوة مدحانية حلقة حتى تخون أحلفها بو آمين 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 إمن ونتنا قويتانا نبلغنا مدحانيان يذكر سقان دومن كم زخنة نعو مسقانا كبرن سقدة زقبوي مسلوها سمايا وابو مسمحوي منفس قدس لمن كل ساعة نزل عالم آمين او እግዚአብሔር አምላኸይ ባሕዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ ሞይቲ እዩ እሞ በዚ ኩሉ ሓጢአተይ ኣናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊኡኒ እዩ እሞ ኦ ጎይታ ንሱ ጽኑዕ ክሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንባርያኻ ቁስል ነብሰይን ስጋይን አንቀጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተዕዘብነተይ ክትሓድር ዝግበአኒ ኮንኩ ኣነ ቆጢዕካየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ነብሰይን ስጋይን ትእዛዛትካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ምዃንካ ምእንቲ ክቡር መስቀልካ ምሕወይ ስለ ዝኾነ ሞትካ ብሳልሰይቲ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክትንጽህኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ብዝተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ የቕረበለለይ ኦ ህይወት ዓለም ብኡ ስሬት ሓጢአተይ ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለመ ዓለም ኣሜን።
በስመ አብ በወልድ መንፈስ ቅዱስ ዋህዶ አምላክ አሜን። ሃይማኖተ አበው ተቀርሎስ ግናኸ ምእንታናን ምንቲ ምድሓናን መሰብነት ኣብ ሓደ ኣካል ሓደ ኾነ ካብ ሰበይቲ ድማ ተወልደ ብስጋ ልደቱ ከዓ ከምዚ እዩ። ከም ኩሉ ሰብ ካብ ንጽሕቲ ድንገል ኣቐዲሙ ተወሊዱ ብድሕሪዚ ቃል ኣብኡ ዝሓደረ ኣይኮነን። ካብ ማሕፀን ጀሚሩ ደኣ ተዋህደ ብስጋ ክውለድ ከዓ ፈተወ። ባዕሉ ድማ በይኑ ብስጋ ተወልደ። ከምዚ ብስጋ ተወልደ ከም ዝበልና ንሱ ብስጋ ሞተ ተንስአውን ቃል ብመግረፍትን ሽንካራን ብዝነደሎ ካልእ ስቅያትን ብህላዊኡ መከራ ኣይተቐበለን። ስጋ ስለ ዝኾነ ስለ ዘይኮነ ብመለኮቱ ሕማም የብሉን። ግናኸ ብስግኡ ጥራይ መከራ ተቐበለ። ነዞም ስቅያት እዚኦም ድማ ንሱ ምእንታናን ከም ዝተቐበሎም ብዛዕባኡ ይንገር እዩ። እቲ ዘይሓምም ብስጋ ሓማሚ ኾነ። በዚ ኣምሳል እዚ ጥራይ ሞቱ ነኣምን። እግዚኣብሔር ቃል ግና ብህላዊኡ ዘይሓመምን ዘይልወጥን እዩ። ከመይ ንሱ ንኹሉ ህያው ዝገብር ህይወት እዩ። ሕጂ እውን ስግኡ ንዕኡ ናይ በይኑ እዩ። ብህያውነት እግዚኣብሔር ሞት ከምቲ ጳውሎስ ምእንቲ ኩሉ ሞተ ዝበሎ ጽሑፍ እዩ። እቲ ናይ ሞት ዘብጽሕ መከራን ምእንታናን እዩ። ሞቱ ግና ብመለኮቱ ኣይኮነን። እዚ ዝበሃል ወይ ክሕሰብ ዕሽነት እዩ። ግናኸ ከምቲ ሕጂ ዝበልክዎ ብስጋ ሞተ፣ ከምኡ ድማ ሕጂ ብስጋ ከም ዝሞተ ብስጋ ተንስአ። እቲ ትንሳኤ ስጋ ከዓ መለኮት ኮቶ ዘይመውት እኳ እንተኾነ ንመለኮት ይንገር እዩ። ግናኸ ብስግኡ ሞተ ተንስአ ድማ እምበኣር ንሕና ከምዚ ነኣምን። ከመይ ክርስቶስ ሓደ እዩ፣ ባዕሉ ድማ ጎይታ እዩ። ንሕና ንሰብን ንቃልን ፈልዩ ከም ዝሰግድ ሰብ ኣይኮንናን። ሓደ ምስቲ ሓደ ተጸጊዑ ከም ዝነብር እንተበልናዮ ምትሓትን ምፍልላይን እዩ ዝኸውን። እንታይ ደኣ ንሕናስ ንሓደ በይኑ ኢና እንሰግድ። ከመይ ስጋ ካብ ቃል ጓና ኣይኮነን። እንታይ ደኣ ምስኡ በይኑ ሓደ እዩ። ምስ ኣብ ዝነብር ከዓ ንሱ እዩ። ነንበይኖም ክልተ ኣይኮኑን ዝነብሩ። እንታይ ደኣ ምስቲ ዝለበሶ ስጋ ሓደ እዩ። ንሕና ናይ ተዋህዶ ኣካል እንተ ደኣ ኣመዛቢልና እዚ ክኸውን ኣይግባእን እዩ። ጽንዓት የብሉን። ንሕና ድማ ክልተ ናብ ምባል ክንወድቕ ኢና። ክንፈላለዮ ድማ ከገድደና እዩ። ብዛዕባ እቲ ሰብ በይኑ ጥራይ እንተ ኮንና ስምን ክብሪ ውልደትን ጥራይ ከም ዘለዎ ክንዛረብ ክንግደድ ኢና። ዳግም ከዓ ፈሊና ንእግዚኣብሔር ቃል ንበይኑ ብህላዌ ስምን ግብሪ ውልደትን ከም ዘለዎ ጌርና ክንዛረብ ኢና። ንሓደ በይኑ ጎይታ ኢየሱስ ክርስቶስ ክንፈልዮ ክልተ ክንገብሮ ከቶ ኣይግባእን እዩ። ትምህርቲ እምነት ብኩሉ ቅንዕቲ እናኾነት በዚ ኣምሳል እዚ ኮነ። በዚ ምግባር እዚ ብዝኾነ ነገር ሓቅነት ኣይርከብን እዩ። እግዚኦ ኩነኔክ ባል ሃገር ወጥርገከን ለወልድ ሃገር ሃገር ታይገሪሃ ወሰራዊታ ባል ሃገር እግዚኦ መሐረነ ክርስቶስ መሐረነ
ለጠዋይከ ወለ ቀደስከ ቅዱስ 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 ስሉስ ይትነገር ሀበኒ ከመ እንሳእ ዘንተ ሥጋ ወደም ሀበኒ ግበር ፍሬ ዘያዘምረ ከማስተሪ ለስብሐቲከ ወያወለ ዘገብር ዘዚአከ በዘአምኖ መንግሥትከ ይትቀደስ በላዕሌነ እስመ ኃያል አንተ ንቁት ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ
ወለከ ስብሐት ለዓለመ ዓለም እቆተ ወስቡህ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አበኒ ከመ ሕይወት ዘንተ ሥጋ ለኩነኔ ሀበኒ ግበር ፍሬ ዘምርከ ከማስተሪ ለስብሐትከ ወየውለከ ዘገብር ዘዚአከ ፈቃደ በደምኖ የዋከ አብ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቆተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት
ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት
ስቡህ ለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ መንጎይታና መድኃኒትና ኢየሱስ ክርስቶስ ሎስ ዘይትነገር አብኒ ከመዛእ ለሕይወት ዘሥጋ ወደም ዘተለኩነኒ አብኒ በርበሬ ዘያሰምረክ ከመ አስተሪ ለስብሐቲከ ወየወልበከ ዘገብር ዘዚአከ ፈቃደ በተአምኖ ጽየዋከ አበ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ
እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ ንሳእ ለሕይወት ዘንተ ኩነኔ ሀበኒ ግበር ፍሬ ዘያዘረከ ከመ አስተርሂ ለስብሐቲከ ወየውለከ ከብር ለዚአከ ፈቃደ በተአምኖ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም
اسمها يا لأنت سكوت وسبوه ولك سبحات العالم عليك اسمها يا لأنت سكوت وسبوه ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك قدوس قدوس لوس زينكر هابني كما إنسان ስጋ ወደም ዘንበለ ኮነኒ ሀበኒ ግበር ፍሬ ዘያስምረከ ከማሰሬ ለስብሐቲከ ወየውለከ ዘይገብር ዘዚአከ ፈቃደ አምኖ ጽዋከ ወጽየው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ
ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዛበዩ ሰብህዎ በቃለ ቀርን ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእን ወን ማሐፀን ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ንዕለ ብለካ ኣለኹ ሎምን ኩሉ ሰዓን ዘለዓለም ዓለም ሰማያት እምስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ይባርከካ ንስምካውን ምስጋና ቅርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስም ያመስግን ሎምን ኩሉ ሰዓት ንዘለዓለም ዓለም በሰማያት እግዚኦ ውስተ ወመንጽእ ነብሲ ንጻድቃን መርሓኒ ቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ ዒንቲ ኣእምሮ ሃበና ኣዛና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበ ስሄር መፍቀር ሰብ ጎይታ ኩሉ ሰዓት ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነብሰ ዝያነ ወህልና ንጹሃ ዘይጸንን ጸግወና አምላክና ነዛ ነብስና ስመራ ናትካ ስጋን ናትካ ደምን ንዝተቀበልና ንኣና ንትሕታት ባረትካ ዘይቕነን ንጹሕ ሕሊና ሃበና ወጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እሞ ሎምን ኩሉ ሰዓት ንዘለዓለም ዓለም ምስጋናን ክብሪ ምሳኻ ይኹን
إذهاني وهذا الفني ولا أعلم አሜን በሉ ወመላእክተ ሰማይ ወጎይታ ዝበልዓናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ኣብ የማንካ ዘቁም ግበረልና እቶም ዘይበላዕና ድማ ብዘይኩ ህይወት ከም ዘየሎ ነጊርካና ኢኻ እሞን እዚ ዘስተውዕል ኣእምሮ ክትበና ናባኻ ክንቀርብ ናብ ማዕድኻ ክንሳተፍ መንፈሳዊ ትብዓት ክትዕድለና ንልምነካ ኣለና እቲ ኸባኻ ዝፈልየና ዘበለ ኩሉ ቆሪፅና ክንድርብዮ ንስተውዓልካ ዓድለና ሰላምካ ብዝሓልና ነቶም ዝሓመሙ ፈውሰልና ዝደኸሙ በርታዓልና ፋሒሎም ዘለዉ ኣክበልና ተጨኒቖም ዘለዉ ርህበሎም ተኣሲሮም ዘለዉ ፍታሕ ወጎይታ ጠሚዮም ዘለዉ ድማ ኢድካ ኢድ በረኸት ዘርግሓሎም ነብሳታ ግብርቲከ ወኣይማቲከ ወልደ ገብርኤል ወለተ ሚካኤል ወለተ ገብርኤል ወለተ ክርስቶስ ወለተ ትንሳኤ ነብሲ ኩሎም ሰማዕታት ነቶም ኩሎም ኣፈቐዱ ንዝዓረፉ ኣሕዋትና ናሓትና ናቦታትና ናዴታትና ከዓ ነብሶም ኣዕቕፋ ኣብርሃምን ይስሐቅን ያዕቆብን አንብረልና ንዝሓዘኑ መፀናንዑ መንፈስካ ስደደልና እዚ ድማ ናይ መወዳእታ ጥፋት ክገብር ያኽለኩም ክትብለና ጥፋትና ከብቅዕ ሞትና ብሓጎስ ክድበት እግዚአብሔር ኣምላኽና ያኽለኩም ክትብለና ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣብ ሰማያት ትነብር ኣቦና ቅዱስ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎምሃብ እና ንዝወደና ለመንካ ሓደግና ሎም ፈተና ናበሳን ሕደገል ኢየሱስ ክርስቶስ ኢታባኒ ሰላም ቅዱስ ገብርኤል መላእክት ማርያም ሰላም እግዚአብሔር ተባረክ ሰላም ነሽ በርካንት ማንስ ተወርክ ተፈስቲ ፍስይ ኦም ለተጸጋ እግዚአብሔር መሳሪ ወጸልይ ምህረት እንዲያና ወልድ ኢየሱስ ክርስቶስ ከመ ይስረልን ኃጣውኢነ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። ደሓን ሓዲርኩም? እግዚአብሔር ይመስገን። ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንውዳሴ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ኩሎም ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። وموت سجان استفلينا هاجر قدوسان جنة منقسة سمايات يوارثهم أمرير حزن نزل لهم كأدب بس قدوسان يدبسكم نقول لهنا هذا استوعب أمره يبو مودعتنا يسبق لنا قدس بيت خريستيان سريعته أبوتاتنا أب قداسية كاب زنببوه نايز ساعات زي قدوس وانجيلاوي قدوس ماركوس أبز صحافه معرف شومنته كاب قصري 20 شوعتن كساب 30 شومنتن وكساب مفصمتا ጎይታ ኢየሱስ ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ ነቶም ደቀ መዛሙርቱ ከዓ ኣብ መንገዲ ሰብ መን ይብለኒ ኢሉ ሓተቶም ንሳቶም ድማ ገሊኦም ዮሐንስ መጥምቕ ካልኦት ድማ ኤልያስ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ
مسد ما نسخاتكم كمان تقولني اللهم بلوم بيتروس مليسو نسخا كريستوس ودهياو أملاخيخا شعوب زعبو نحدك وخي الزاربو أحميمو أززوم نود سب بزح مكرا حسار مكرا خسقب بعبيت هزبن بليكاون تغهاناتن صحفتن كنعاقن كقتلن دحر سلسته معلتون كتنسق كم زقبو كمهروم جمري نزي نگر زدما اگهيدو تزاربو بيتروس كافلي ابيلو كغنحو جمره نابدك مزامرتو جلص يلو رئيو نبيتروس اتا سيطان ناي سبنبر ني املاح يتحسبني خمو كباي رحاق يلو غنحو نتوم حزبي مسدق مزامرتو صويعو دما بلوم زخونه يخون ددحري كسعب زدل انتلو غزا رؤسو يقبز مسقلو يلعلمو يسعبني نهوتو كدحنا زدلي كطفايو اتنهوتو مئنتاي مئنت وانجيل زطفاغنا كدحنا ايو نسب بزل عالم ربيحو نفسو انتطفأ انتاي تقمو سب كبجا نفسو انتاي مهابه سلازي ابز زماون حتى ان ولدو باين بقالين زحافره ود سب دما بغرما بو مسقدسان ملائكتو كمص كله بؤو كحفر إيو اتسمع إذن زلاتو يسمع بلغويتا ندك مزامرتو كم فقاد اكزابير أبز ساعات زي انريو تقصي قصري 34 وانجيل ماركوس معراف شمونته قصري 34 غويتا يسوس نتوم حزبي مسدك مزامرتو صويعو بلوم زخونا يخون كسعبن نزدلي نفسو يقبز مسكالو العيلو خا ددحري يسعبي سلقالاتو እግዚአብሔር ዝተመስገነ ይሁን ዝጸመአን ተሎ ይምጻ ዝጠመ خا يبلع زدليه كركبيو زخحكح خا خراحوليو زلمنه كوهبوي سلازي غويتا انت ايزبل زلو زدليه انتلوي نعاي كسعبني زدلي انتلو بدليت بفتاو ببهجي مساي كنبر زدل انتلو كاب برختي برخت كاب صقاي صقا كساتف زدلي فقادنيا انتلو ازي انتلي ومسبلن تايلو مجمريا نفسو يقبصي كسعبني زدل انتلو مجمريا بهجي نابيت እግዚአብሔር መምጻእ ማለት ምስ አምላኽ ምርኻብ ማለት እዩ نابيت እግዚአብሔር መሃድ ማለት ጾርካ መቅላል ማለት እዩ نابيت እግዚአብሔር መምጻእ ማለት ምስቲ ሰማያዊ አምላኽ ምርኻብ ማለት እዩ نابيت አምላኽ መምጻእ ብዛዕባ ስጋዊ ህይወትናን ዘለዓለማዊ ህይወትናን ምዝራብ ማለት እዩ እዚ ባህገዚ ይመጀመርያ ክመጽእ ዘለዎ አቦና ዳዊት ገና ብሕፃኑ መንእሰይ ኮሎ ካብ ተኹላን ካብ ድብን ካብ አንበሳን ከናጉፎ ኮሎ እግዚአብሔር ገና ጎሳ ኮሎ ካብ ኢድ ጎልያድ ከናጉፎ ኮሎ እግዚአብሔር ወተሃደር ምስኮነ ካብ ኢድ ሳኦል ከናጉፎ ኮሎ እግዚአብሔር ሪኡን ጥዒሙኒ ዓለም ሽግር ስለዝኾነ ምስሰለጦ ምስቀኑዐ ግን ካብቲ መገዲ እግዚአብሔር ዘንቢሉ ካብቲ መገዲ እግዚአብሔር ምስ ዘንበለ ከዓ ውፅኢት ኃጢአት ጥዒምዎ መሪርዎ ሽዑ እንታይ ኢሉ وእግዚአብሔር ፍቃድካ ንምግባር ባህጊ አሎኒ ፍቃድካ ምግባር ባህጊ አሎኒ ሕግታትካ ከዓ አውሽጭ ልበይ ስለዚ ቅዱሳን አቦታት ዝሰሓተ ይምከርካ ይብሉ ዝሰሓተ ይምከርካ ዝወዓለ ይንገርካ ሐቂ ምእንቲ ክትፈልጥ ስለዚ ባህጊ አሎኒ ፍቃድካ ንምግባር ባህጊ አሎኒ ሕግታትካ ከዓ አውሽጭ ልበይ ወአምላኽ فقد كان مقبار بهجي ألن سلازي بهجي زلوا أب منفساوي هوت أب أملاخ قديت أزبها للن اتفتاو اتبهجي اتنافقتيو كما زلوا مالتي سلازي دد حريك سعب زدلن تلو بهجي انتلو نفسو تقدميتي نفسو يقبض انتهي مالتي نفس مقباز مالت نفسها مقباز مالت نسجانا مقدع نسجانا مسقاي نسجانا مجنق مالت تايكونن
نفسها مقباز مالت كله مسحق እግዚአብሔር ዝጻረር ዘበለ ሁሉ ነገር مفنفان مالتي حواري قدس باولوس ኣብ ገላትያ ክጽሕፍ ከሎ እንታይ ኢልዎ ዘሎ እቶም ናይ እግዚአብሔር ሰባት ነቲ ስጋን ነቲ ፍትወቱን ምስ ትምኒቱን ሰቂሎሞ እዮም ስለዚ ነፍሱ ይቅበዝ ንኽብረ ኣምላኽ ዘይከውን ሓሳባት ንኽብረ ኣምላኽ ዘይከውን ዘረባ ንኽብረ ኣምላኽ ዘይከውን ስጉምቲ ንኽብረ ኣምላኽ ዘይከውን ምንቅስቃስ ብምልኡ ምቁራጽ ማለት ስለዚ ተቀዳመይቲ ክስዕበኒ ዝደሊ እንተሎ ነፍሱ ይቅበዝ ምክንያቱ እንታይ ኢሉ ብዝርዳእና ነገር ዕርፊ ሒዙ ንድሕሪት ግልጽ ዝብል የለን ጎይታ ኢየሱስ ክርስቶስ ክምህር ከሎ ዕርፊ ሒዙ ንድሕሪት ዝሓርስ እንተኮይኑ እሞ ዕርፊ ሒዙ ንድሕሪት ጠሚቱ እንታይ ክኸውን ኣብዕሩ ክጎድእ እዩ ነፍሱ ክጎድእ እዩ ማለት ስለዚ ተቀዳመይቲ ክስዕበኒ ዝደሎ ነፍሱ ይቅበዝ ብኩሉ ነቲ ኣብ ውሽጢ ፍትወት ስጋን ፍትወት ዓለምን ምስ እግዚአብሔር ዝጻረር ሓሳባትን ንኩሉ ምስ ረሓቁ እቶም ቅዱሳን እግዚአብሔር ብፍላይ ሰማዕታት ንብሎም እቲ ዝመጽእ ደጋዊ ሓይሊ ንኣምላኽ እንደዘይክሒድኩም ኣብ ጣዖት እንደዘይሰጊድኩም ኣብ ጣዖት ኣይንሰግድን ኣምላኽና ኣይንኽሕትን ብስጋ ዝመጽእ መከራ ብሓጎስ ክንቅበሎ እምበር ኣምላኽና ኣይንኽሕድን ኣብ ጣዖት ኣይንሰግድን ሎሚ 23 ኩሉ ግዜ ወርሓዊ ንዝክሮ ቅዱስ ጊዮርጊስ ወዲ 20 ዓመት ከሎ እዩ ሰማዕትነት ተቐቢሉ ከማና ሰብ እዩ ማለት ናይ ኣቦኡ ስልጣን ናይ ኣቦኡ ሓላፍነት ክወስድ ምስከደ ኣዲኡ ቴዎብስታ ፍርሓት ኣምላኽ ስለ ዝመሃረቶ እቲ ስልጣን ክህቦ ተዳልዩ ዘሎ ዱድያኖስ ዝበሃል ንጉስ ኣምላኽ ክሒዱ ጣዖታት ክሰግድ ምስ ጸንሐ ኣነ ንኣምላኽ ሰማይ ሰግድ እምበር ኣብ ጣዖት ኣይሰግድን ኣምላኸይ ኣይክሕድን ስልጣን ካውን ኣይደልን ኢሉ ብጸጋ ኣምላኽ ንኩሉ እቲ መከራ ስጋ ጸይሩ ብሰማዕትነት ሓሊፉ እንሆ ን700 ዓመት ዝኣክል ቅዱስ ጊዮርጊስ ሊቀ ሰማዕታት እንዳበለ ብኽብሪ ይዝክር እንታይ ስለ ዝገበረ እዩ ነፍሱ ቀቢጹ ኣምላኸይ ኣይክሕድን ኣብ ጣዖት ኣይሰግድን እዩ ስለዚ ተቀዳመይቲ ነፍሱ ይቅበጽ ምስ በለ እንታይ ኢሉ ኣብ ጸጽባሕ ከዓ መስቀሉ የልዕል ኢሉ ክርስትና ማለት ናብራ ማለት ሰንበት ጸሊና ክሳብ ሰንበት እንድሕር ንጸንሕ ሰንበት ቃል እግዚአብሔር ሰሚዕና ክሳብ ሰንበት እንድሕር ንጸንሕ ሰንበት ኣንቢብና ክሳብ ሰንበት እንድሕር ንጸንሕ ጥምየት ኣሎ ጽምኢ ኣሎ ኣብ ጸጽባሕ ኢሉ ክርስትና ማለት ዕለታዊ ናብራ እዩ ኣብ ጸጽባሕ መስቀሉ የልዕል ኢሉ ምክንያቱ ኣብዚ ናይ ሎሚ ዝተነበልና ቀዳማይ ቆሮንቶስ ምዕራፍ 1 እንታይ ኢሉ ዘሎ ቃል መስቀል ነቶም ዝጠፍኡ ዕሽነት እዩ ቃል መስቀል ማለት እንታይ ማለት እዩ ቃል መስቀል ማለት እተን ጎይታ ኣብ መስቀል ኮይኑ ዝተዛረበን 7 ቃላት ማለት እዩ ኣጽርሃተ መስቀል ይብሉ ኣብ ግዕዝ ኣጽርሃተ መስቀል ማለት ዓውታ መስቀል ድምፂ መስቀል ጭድርታ መስቀል ጎይታ ኣብ መስቀል ተንጠልጢሉ ከሎ ዝተዛረበን ቃል እየን ቃል መስቀል ነቶም ዝጠፍኡ ዕሽነት እዩ ስለዚ ነተን 7 ብግቡእ ክንፈልጠን ብግቡእ ከዓ ክንነብረለን ስለዚ ቃል መስቀል ነቶም ዝጠፍኡ ዕሽነት እዩ ክብል ከሎ ኣብ ክሳድና መስቀል ስለ ዘንጠልጠልና ኣብ ኢድና መስቀል ስለ ዝሓዝና ጥራይ ነቲ ቃል ፈጺምናዮ ማለት ኣይኮነን ነቲ ናብራ ክንነብሮ ከለና እዩ ቃል መስቀል ነቶም ዝጠፍኡ እንታይ እዩ ዕሽነት ንዓና ንድሕን ግን ሓይሊ ኣምላኽ እዩ ስለዚ ኣብ ቅድስት ቤተ ክርስቲያን መስቀል ሓይልና መስቀል ጽንዓትና መስቀል በጃና መስቀል መድኃኒት ነፍስና እዩ ቃል መስቀል ነቶም ዝጠፍኡ ዕሽነት እዩ ስለዚ እንታይ እንተን ቃል መስቀል ታመጀመርያ ጎይታ ኢየሱስ ክርስቶስ ኣብ መስቀል ዝተዛረባ ኣምላኸይ ዝገብርዎ ኣይፈልጡን እዮም እሞ ይቕረ በለሎም ስለዚ ብኩሉ ህይወትና ነዚ ቃልዚ ከነስተንትኖ ክነወሃዶ ምስ ህይወትና ከነወሃዶ ክንነብረሉ ኸ ሰባት ክብድሉና ሰባት ክገፍዑና ከሎ ወኣምላኽ ትገብሮ ኣይፈልጥን እሞ ቅረበለላ ትዛረቦ ይትፈልጥን እሞ ይቅረበለሉ ዝገብሮ ኣይፈልጥን እሞ ቅረበለሉ ዝዛረብዎ ይፈልጥን እሞ ይቅረበለሎም ልክዕ ከምኡ ንብል ተደኣ ኮይና እቲ ቃል መስቀል ኣብ ልብና ኣሎ ንነብረሉ ኣለና ማለት እዩ
نصورخ علنا مسكلو أبسط بحالعيلو يسعبن تخلعيت انتايلو أملاخي أدحنني نمنتاي حدكاني كل جزء قدم مكران أب جزء مكران صلوت كم زدلي قويت أسكرسوس كمهرنا هلو أملاچه إلهه لما سبق تانيلو ناي كلهنا صور ناي كلهنا قعر قعيرو نزا مسكال صورلنا صور كنذكروي اتي سالساي قال مسكال اتي أبيمانوز تسقل شفتا أمنجستها مستمت تذكرن مسبلو لومي أب جنة مساي كتهلو إخاي سلازي أم مسكال تاي تغيرو ملو عدمي وشفتنا زنبرة مسألو ولدنا ترخيبوي اتسالساي قال مسكال وياسرهات مسكال نبلو قويتا نتي أب يمانو زنبرة شفتا لومي مساي أب جنة كتهلي إخاي رابعي يوحنسنا دينا قدس دنجل مريم أب مسكال تسقيل خلو عفيتو تطويلهم سلازنبرو نيوحنس إنها أدخا إلو ندينا قدس دنجل مريم كا إنه ودخي عدنتن ولدنتن أم مسكال إنا تقبلنا سلازي يخا قال مسكال إيزو أربعة بس إحنا لنا حمشاي قويتا يسوس كريستوس انتايلو سماء كوي كل جزء كريستنانا هنذكر كلنا ماي كنسمع كلنا ماي كنست كلنا قويتا جنا مسكال مأنتاي ماي ساميو مأنت كل عالم ماي ساميو عالم كأماي سلازة حتى كربز تحوسه مسيت هباتوي سلازة كل كزيك المسكال مالت نتز تجبر لنا وعلت مذكر مالت ماي ساميو مسبلة ماي ذهبه أيرخبني سلازة شارشة انتايلو وأبوي نفسي نبغاية محسنا له أبوتاتنا أديتاتنا أملاخ زمهارو من تايبلو عقبها حدرها عقبها نسمع ده تقال عقبها حدرها محس انتاي مالتي عقبها نبغا حدري نبغا هوتي جزاي نبراي فلتتي كل انتناي عقبها حدرها قويت اسكريستوس أم مسكال كوينو وأبوي نفسي نبغا يمعقب الله نبغا يمحسنا الله كل جزء زقال زخنبلوي كل جزء كنوفر كنأتو عقبها حدرها نفسي نبغا معقب الله جزاي نبغا معقب الله سدراي نبغا يمعقب مع الله كل انتناي نبغا يمعقب الله نفسي او أبا أمهز النفسية واستأديك نفسي نبغا يمعقب الله سلازي كن الله ما مدو شوعته كنسعني بلنان كنبلوها ألنا كنبرلو لنا مخنيات انت ايزبل لومي كنيات مسكال ورحات مسكال سلازهونه نتا أم مسكال زتقبر لنا وعلت نفسي نبغا يمعقبا اللهوي تنيمود دات هازبلو انت ايو ويبي تفزأم كله ويبي تفزأم كله اتنبونا أدام ندينا هوان زهابهم تسفى زرقت عسبيتي رئيس تمن كتشفلق إلو زهابهم تسفى أم مسكال تفزيه ويبي تفزأم كله سلازي هواري قدس باولوس مزقويتا تفزأم زبالو قعزو خرستنو الناس أسيرو أبكالا تيموثاوس معرف 4 كاب شد الشيخ بالكله قوياي ودي ايه سناي قدل تقادي لي نتا امنت حليي قوياي ودي ايه سناي قدل تقادي لي نتا امنت حليي دقيم قويتاي يتحقنيا فرادي زدالو لي أخليل كبري أخليل امنت أخليل صدقي أخليل هيوت قبل يزغان عيط راي زيكونه نخلهم نتوم نمجهادو زدالو سلازي أبسط صباح مسكالو يلعليل شو عنتايلو يسعبني حواري قدس باولوس كم تأنا نكريستوس زمسلو زنبركو سخاتون كا نعي مسلو أسا أسر صدقي أسا أسر فقري أسا أسر تحتنا أسا أسر قدسنا أسا أسر محرت أسا أسر يقريتا إزغ نقعز دد حري مسكالو العلو أبسط صباح يسعبني سلقالاتو زاهر استمسجنا يغون أمور داتا الزنباب بمنتي عاسي وزلو أبغى خيرنا كلا يكنن ببو وانجيلاوي قدس ماركوس أبز صحافو شو منته كاب 20 شوعات تنينا أمور داتا جن
انتاي أقميت له سب كل عالم ربيحو نفسه انت تفاء انتاي تقومه سب كبجا نفسه انتاي زي ما هذا مسبل انتاي له سلازيلو أبزع عماسن حتئن ولدو بقاين بقالين زحافرة ودسب دما بقرما بقو مس قدسان ملاقته خمسخلو كحفريل كابز خمس سورنا أبزع حتئن عماسن ولدو بقاين بقالين زحافرة بزح حلافنات زلوهم بزح فلتات زلوهم بزحات سبات وحق كون فلتينا جن وانو أيكونن تايقدسك كان تايقدسك زبل بزح سبيل سلازي تقال جن انت عايز بلزلو أبزحتن عماسن ولدو بقاين بقالين زحافريل حتيات مسرح حتيات مزراب نوري مسرح يزحفرنبر نا إجزابير مخان أسر إجزابير مسعب حقي مزراب أب حقي دو مبال يحقسن يتبعنبر زحفر أيكونن اتوانجيل جن بقبو أقميت ولو أبزحتن عماسن ولدو زي بقاين بقالين زحافريل إذا أبنهنا تواهب اللوز أبز ملقت تواهب اللومي كله تنايا بوثات نهاريات ودكتهم هن صقوهم كله تنجيرو النايل أبز قلات يا لومز تنبه هواريا بيتروس كباي أيهود سلزخونه أبتقو عزوهم مزموسو الأهير مسموسو مزيو ما يبلعني له كقل الجميرو كحفر جميرو كسكف جميرو مقديانتو نتني أملا حدري دحري تغيرو نت أيهود داونت لعليو سريعوه انتهى له هاريا باولس بيتروس كا مساعتهم تجبيزو مسرعه أبكرميهم جناحكوي سلازي أبزحتن عمهسن ولودزي بقاين بقالين زحفرة أبحتيات مهلاو أبنور مهلاو أبسلئ مهلاو أبكفات مهلاو أبرخصت مهلاو يزحفرنبر أبحق مهلاو أبصدق مهلاو زحفر برقص واقع يخفلي أسس لزخونه خاص عبن زدلي نفسه يقبض أبسط صبح مسكالو العلو يسعبني سلقالاتو እግዚአብሔር ዝተመስገነ ይሁን ጽኒልኩም ስለ ሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ኣብናይ ሓሙሽተ ጳጉሜን ኣብ መዝገበ ቅዱሳን ናይ ኣባ ባይሞይ ቃል እንታይ ይብል ነይሩ መሃሮ ለልብከ ከመ ይግበር ዘይቤ ልሳንከ እንታይ ማለት እዩ ነቲ መልሓስካ ዝዛረቦ ልብኻ ክገብሮ ምእንትስ ንልብኻ መሃሮ ኢልሞ كلنا نلبنا خنمهر እግዚአብሔር ردانا صنيلكم ስለ ሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታና ንመድኃኒትና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ ወመንፈስ ቅዱስ መድኃኔ ክርስቶስ በስም ቅዱስ ስምከ ብንጹሕ ሕሊና ዙሪያ መቅደስካ ንርከባሎና ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ኩሉ ዓለም መስዋዕተ ድኅነትና ክርስቶስ ቃል አምላክ በጌ ፋሲካና ያቆይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና
መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወትን ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሰላም ካውርደልና ብብዝሒ ምሕረትካ ደምስስ አበሳና ሆናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ብሰላምካ ንኽልልዮ ንልብና አንክሓዮ እጎይታይ ድኹማትና ብመንፈስካ አጽንዓና ሆናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ቀደም ዝነበረ መንፈስ ሕጂ እውን አባና ይፍትት ሓቢርና ንልምንካ ስምዓና ጎይታ ጽኒልካ ሆናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ልመናኹም ተሰሚዑ አጀኹም ደቀየ ጽንዑ ክትብለና ብሃረርታ ንጽበየካ ወጎይታ ሆናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ልመናኹም ተሰሚዑ አጀኹም ደቀየ ጽንዑ ክትብለና ብሃረርታ ንጽበየካ ወጎይታ ሆናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ስምዓኒ ናብ ጸሎት ያድብ ስቓይ ትበል ንብዓተይ እግዚኦ ስምዓኒ ናብ ጸሎት ያቕልብ ስቓይ ትበል ብንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ንዘኬዎስ ኣብ ቤተይ ምጻነ ብዓይኒ ምሕረት ምተኒ ከምቲ ንዘኬዎስ ኣብ ቤተይ ምጻነ ብዓይኒ ምሕረት ምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቕስሎ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቕስሎ ወስምዓኒ ናብ ጸሎት ያቕልብ ስቓይ ትበል ብንብዓተይ
እግዚኦ ስምዓኒ ናብ ጸሎት ያቕልብ ኣይትበል ብንብዓት ስለዝገበረልና ኩሉ ምስጋና እንታይና እሞ ነቕርበሉ ምስጋና ብዕፅፍን ድርብን ምስጋና ይገባን ኢየሱስ ጌታና ስለዝገበረልና ኩሉ እንታይና እሞ ነቕርበሉ ብዕፅፍን ድርብን ምስጋና ይገባን ኢየሱስ ጌታና ስለዝገበረልና ኩሉ እንታይና እሞ ነቕርበሉ ብዕፅፍን ድርብን ምስጋና ይገባን ኢየሱስ ጌታና ስለዝገበረልና ኩሉ እንታይና እሞ ነቕርበሉ ብዕፅፍን ድርብን ምስጋና ይገባን ኢየሱስ ጌታና ስለዝገበረልና ኩሉ እንታይና እሞ ነቕርበሉ ብዕፅፍን ድርብን ምስጋና ይገባን ኢየሱስ ጌታና ስለዝገበረልና ኩሉ እንታይና እሞ ነቕርበሉ ብዕፅፍን ድርብን ምስጋና ይገባን ኢየሱስ ጌታና ከበር ለምንልና ለምንልና ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ኣደ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ኣደ ቀሪት ሰቢኺ ማዕከን ለውሃ ጠበቓ ጥቑዓ ተስፋ ናይ ድኻታት ቀሪት ሰቢኺ ማዕከን ለውሃ ጠበቓ ውፁዓ ተስፋ ናይ ድኻታት ክብርሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ መዓድ ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ካብ መዓድ ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ለምንልና ለምንልና ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ነፍስህይ ናብ ኣምላኽ የማዕቑባ ልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊ ኣምላኽ እሞ እምልኸካ ንጉስ ኢኻ እሞ እንግስካ ነፍስ ናብ ኣምላኽ የማዕቆባ ዳዊት ልዕል ናባኻ ካብ መቐማጠይ ተንሲእ
ቅድሜኻ ተደፊእ ኣምላኺኻሙ እምልኸካ ንጉሲኻሙ መንግሥትካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ መቐማጠይ ተንሲእ ቅድሜኻ ተደፊእ ኣምላኺኻሙ እምልኸካ ንጉሲኻሙ መንግሥትካ ክብርና ኣምላኽ ይኹን። راي دكنان أحواتنان حتنان زماري ملاختي يسمعلنا دكنا دما أبيت أملاك جميركم أبيت أملاك تودو جابير يحجزكم نبونا نبوي مرجتا دما كاله وات يسمعلنا كمتي زتمهرنا يو كمتي زسمعنا يو كنبر أبز مدرمو أب سماي دما مسكودسان جز أملاك النار أنا كنبر እግዚአብሔር ይርዳአና ተተማሃርና ይቃል ህይወት ይሞ ህይወት ረኺብና ክንብረሉ እግዚአብሔር ባዕሉ ይርዳአና ስለዚ ገበረልና ሁሉ ምስጋና እንታይና ንቅርበሉ ምስጋና بالمزمور ዘመርናዮ እግዚአብሔር በዝዕለት እዚ ክልተ ወለዲ ሰብ ቃል ኪዳን ሰብአይን ሰበይትን ናብ ቅዱስ ቁርባን ስለዚ ቀረቡሞ እግዚአብሔር ድማ ካብዚ ዝዓቢ ነገር ስለዘየለ እግዚአብሔር ዝገበርካልና እግዚአብሔር ዝሐጎስካና ካባና ድማ ምስጋና እንዳበልና ኢና ዘሚርናሞ ነቶም ቅዱስ ስጉእን ክብርዶምን ዝበላዕኹም ወለዲ ከም ቃሉ እግዚአብሔር ኃጢአትኩም ደንሲሱ ምስኡ ሰማያዊ መንግስቲ ዘውርስ ይግበረልኩም እቶም ዘይበላዕና ዘይሰተና ዘለና ድማ ኣብዚ ምምጻእና እግዚአብሔር መዓልቲ ዝህበና ዘሎ ንንስሓ ንቁርባን እሞ ነቲ እግዚአብሔር ዝህበና ዘሎ ክንጥቀመሉ ድማ እግዚአብሔር ዓይነ ልቡናና ይኽፈተልና ዝዕንቅፍ ኣርሒቑ ከም ማጋረጃ ኮይኑ ከዊልና ዘሎ ቀንጢጡ ኩልና ናብ ማዕዱ ቀሪብና ሰማያዊ ሃገር ክንወርስ ከምቲ ንሱ ዝፈቐደልና ንሕና ድማ ፈቃደኛታት ኮይንና ክንርከብ እግዚአብሔር ይርዳአና እቶም ነፍሶም ይምሓር እናበልና ክንፈትሖም ዘርፈድና ኣቦታትናን ኣዴታትናን ኣሕዋትናን ኣሓትናን ድማ እግዚአብሔር ኣምላኽና ጸሎትና ሰሚዑ ብብሩህ ገጹ ይቀበለልና እዛ ዕለት እዚኣ ጥቅምቲ 3 ክንዝክር ከለና ኣብ ዓለም ዓብ ነገር ዝተሰምዓሉ ዓለም ዝሰንበደህሉ ዓለም ብምልኣ ዋይ ዋይ ዝበለትሉ ዓለም ድማ ሓዚና ባንዴራኣ ኣብ ፍርቂ ዘውረደትሉ ባንዴራ ናይቶም ክሓዝኑ ዝግብኦም ግና ኣብ ላዕሊ ኮይና ፈልፈል ክትብል ዝቐነየትሉ እዛ ዕለት እዚኣ ክንዝክር ከለና ኩልና ሕልናና ክወቕሰና ይግብኦ 365 መንእሰይ ኣብ ባሕሪ ከም ቡቕሊ ተዘፍዚፎም ዝተረፉሉ ህፃን ካብ ጸልማት ማህፀን ኣዲኡ ወፂኡ ናብ ጸልማት ማህፀን ባሕሪ ዝኣትወሉ ዕለት እዩ ንዓታቶም ኢና ክንዝክር ኣርፊድና ብኩልኦም ውፅዓት እዞም ሰባት እዚኣቶም መንበሪ ኸሊኦሞም ወፂኦም
تزغف أدما مقبر دما خلي أمم بهوتكم كلهم أي تنبرون مسمتكم وين مقابر أي فقدكم مني تباهلو أبعد دقانا أبعد اللي أنت أم كوينا مزلو كمسبيزا تصفص إفهم يمزلو هذا جزء تايجرنا أين نحناس كم زنبل تاي كذا ينقبر أما إتام بزت عم كير أيو مدربتا بتشانكي بحر دما بوعي وايتا سلميتاتهم بوغرم دما أبتسلمات بحر الطرفو زيابير ببرغوت يقبلهم أبتسمع وهاجر زيابير كفلي يحبهم نحنا كلنا قنا عدالنا زي تخافل عدالنا نشمنت عمت نوك أسلو زلنا عدالنا مغنياتون نساتهم كأنزعهم حنسابيا نرى نحنا قنا شمنت عمت نقنزو دلنا نذكرهم دبح لنا أما زيابير حجوين نعاتاتهم ببرقوصي قبلهم نولدي نبيتسب نخلهم دما زيابير دبسا أيب يدبسهم هذا معلت دما مچم بسقائنا نزارب زلنا قن مقابر عدوم حمد عدوم تترف سدرابيتهم وداي قاليلو نبيعو بصلاه زفان ولم غزي يحبنا مخنياتو حجي بهوته ما يكوننا نزارب زلنا هوتهم كيد الله እግዚአብሔር ቀበልና ግን حجون كاب كمزي نخندحن حجون موت من اسي اي قدفنان ابزي فلطو قربان سنچرون دق 16 بجنبارهم دفؤ له دمام كما يوحدالو سلازون كنصلي يقبعنا سلازون عقب كنبل يقبعنا إذن كزمرو زرفودو دقنا ما أو أخوف نبلهم أدو كلاتهم مساتهم وين أبو كلهم مساتهم وين حاو حفتو كلهم مساتهم وين أما بما عدوخ سمع غلخا قليل خون تماو زوعلو زلو قنا تماو ترف زلو قنا كبيدي من كله سب كبوريو تم قريبتنا يخونو ولا هزمنا يخون زتأفئ زلو زيابيهر يقرر لنا زيابيهر كقرر لنا نسألي تم راح تزبها كله بكل وقت أنت أمز قبر دلو يفخا خوري أمز زلو دق أم قنا أبحق فأم يمزلو بدك أدخل أم دطالعو زلو دق مسكين يم ترفت ما بحر الطرف دما حجي أب زي فلت وبرخاتات بجنبارهم زدفو زلومو زيابيهر داس حزن زي كونس داس تماهيرهم زمر رقلو داس عبيهم زمر عولو داس وليدهم دما ولدهم زت أمقلو كاب حجي كريئنا خسمعنا زيابيهر فقاد يخون لنا أبزي أخلقكم بلنا سلخلو زيابيهر مسكانا يبصحيو حونا برهانة تخلى حبريتا اللومو بدحريو بصلوت كن عبصينا كلنا نصلوت دما ننكح إذا كنتاتنا كله بجكا بإግዚአብሔር دو تزيبيلو بسب دو زبل أيكونن مو زيابيهر دو كبللنا دما قسلنا ننقرو حمامنا ننقرو صقمنا ننقرو شقرنا نكافلو زيابيهر طعم نزاربلو صبو نريالو غزي يمصالنا
كم حاديركم أملاخ شم أملاخ زتمسكن يخون حد الشمون تزخنا اللواني تولي لخد أني كاب كله أبز بيت خستان نازل لهم كيلاتات job opening علنا تي job opening IT كلا زلكم أبتو IT خدردونا توم أب building committee إنه نايدت أب خيلاتات هونكم كتردونا ناي fundraising committee زمحواتنا دا دارجة 1 مليون قرشي ما وزيهم زحلف 6 عامات مو كلهم دارجة روتها وصل لزلوسي بجهاتكم حدش تي سبعة ندلس لزهنا كيلاتات زهونكم كتوكسونا كم أون ناي advisory committee زلو يحواتنا دارجة جزيومن يودا سلزلو نعمون كنتكم سلزلنا بجهاتكم توم جزيز لكم كلت لكم كتحاورنا نلاو كاب زم حجز لنا بورد ممبرز تحنت سبك تفلت أوازق بأكم ويزرو تغير دا تغلط بحال ساد ما سكرتاري نايتي نهنا بورد عمالتيو حجي أبيت خرستياننا بزخون المخنيات جيجان نقبر تدا أخوينا كم حايس زلو نقبر تدا اللي خوينو ويدما نبدلو نقبر تدا الليو ساعة نقبر زلوا توم تخلو إيميل صحيفكم بإيميل نغتصدلنا توم إيميل كسر زي تخلو قلنا بقال أزاربكم إتي كومبلين ويدما تي أختار كله كتصحف على مهناتو نايت بتخستان تاريخ سلازخونا تصحيفو تبورد بزعبو زتيو كاو عهدكم يا ناتي يسرح مالتيو دويله بزعبات قداي يخزار بكم مالتيو سلازسي تي أسرارها خانة تطبق مالتيو مخناتو زنهانا حجز البورد ويك مانجمنت نخون ويك نخيكون سي يتي بأسرارها سلازخونا بجهاتكم زخونا رئيسون ترى أليو نتسجل على طرحكم كتنقروا هذا نمهر أمانة نجاركم سبز عبا سنبتيو دكتور زرعان تنجاركم سبز عبا جنزابيو نعاون تنجاركم ني جن أو مزجب كأتوس رزلو بجهاتكم ساعة تزرعوا أوكي بزعبها سريت زحالف حد كذي زي نقدر زي صحفهم صحيفة سي تصحفكم تزارهم بقى سؤال كذا كون كويدو هجي تجاجل إلى نقدر أنا مالتيو هجي نتايو بورهي سبتمبر 16 تشعت يحواتنا خم حبر تسفى كل التدمى ناي مدهاني على منبر يلي نيرة كان سن ناي مدهاني على محبر زي كوناسي ناي زبيت خرستان محبرين حجي الساعتين قلت أقول عد كوينن نزبيت خرستان 4 ساعات خستايلن وين صريت جيرنا النايم مو حجيت جاي أريمر له مالتيو اوكي زندي ده اوكي ذا حلفة سنبت حنت حفتنا املاك جيجا جزالي بس سنة ساعات تقرب مسأسي أبي كم زجبر كنت أفي مالتيو حجي كي ترسع ما تبعي ليه نو كي ترسع إلى نجرت النت wow, this is not right. هو شبه تا نتدق سلام بيت خريستيان أمارش قش thank you أمارش تبع الحفتناسي نتدق سلام بملو أسرع نتبازرم زلوا كله أسرع مو بيت بورد بشم بورد بيت أعمي نمسكن thank you.
اوكي حجي لما عالت ختاوتو انت داريهم دما ابتي اب متوي بت صقام وغن ناي بايبل قريبنا نيرنا ابت ناي قدم بيت ክርስቲያን ናخلنا ت بايبل ابت كوف مبلينا نيرو حجي كن زون كوف مبل ابت كوف مبلو كن قبرو ስለዘደለና او ስለዘሎ በጃሃትኩም ክታአቱ ኸለኹም እቶም ነቦታትና ትምህርቲ ትከታተሉ ትደልዩ سومس حق تزنقرونا زلو chapters حق ديو خمان نختفلتو سي بايبل العلكم تخاتاتو لنا زمان باتاتنا ختود مسوداكم دما وخوف بلو حونا يوسف لما علت عسرت زهونا بوكسس نزوم من اساتو كاز ملكتا يكونن كن تم مرصين تقبرو خماي زي ناي حد غزي خلينا نبب كلنا عيننا يقيح عيننا انزا خونيمو اي دروبس امصيلو ات اي دروبس حسرت زهونا بوكس سين مصين زلوا سلازي توم دليت دلكم تدلو سبات ابوتات حفتنا ممر ابات وكسوامو السو عسرت بوكس حجالا السا ختبكم مالجيو اوكي بزعبا ناي حونا ناي ودنان روبيل مرعدما مزمور براكتيس سلازلو ات مزمور براكتيس مبزحتو زين غورانيرن حجكن ያው ጥሜትን ጽምአትን ስለዘለ ይመስለኒ አብት ቢልዲንግ ሆና እንደሌን ዘለዋ አብሩም ሜትን 16 ቦታ ቀርብናለና ስለዚህ እቲ መዝሙር ክትገብሩት ደልያ አዴታት አህዋት ኩልኻትኩም አብሩም 26 ወይዘሮ ሃና ትጽበየኩም አለ ብዛዕባ ናይ ሓውናውን መርዓ ድሬስ ኮድ አሎ ተባሂሉሎ زي دريس كود كل ነገር ጻዕዳ ኸውን ይመስለን ተሐሲቡ ዘሎ አዴታት አይ ዶንት ኖ ሽግር ዘለከን አይመስለኒ ምክንያቱ ጥበብክን አለከን አቦታት ግን እንድዒ we have shopping ክንከይድ ዘርሌና መስለኒ ምክንያቱም እቲ I think voluntary መስለኒ voluntary ስለዝኾነ ኩሉ ሰብ ጻዕዳ እንተ ዝኽደን ግቡእ ተባሂሉ ስለዘሎ ሕጂ ቶም ጻዕዳ ክዳን ከማይ ዘይብልኩም ክንከይድ ኣለና ማለት እዩ ኦኬ ካልእ በዚ ናይ ኮቪድ ምኽንያት ነዚ መርዓት ተቐሪቦም ዘለዉ የሕዋትና ንሕናሲ ምግቢ ንኽንእዝዝ መስተ ንኽንእዝዝ ካብኡ ድማ ሰብ ክንደይ ይኹን መፅእ ኸውን ኢለን ይለዋወባ ኣለዋ እቶም ሕጂ ፎርም ተዘጋጅዩ ኣብቲ ደገ ሰላም ኣሎ በጃኻትኩም እቶም ክትመፁ ዘይትመፁ እንተደኣ ኾንኩም ወይ ድማ ትመፁ እንተደኣ ኾንኩም ሲ ንገርዎን ምክንያቱ ዶክተር ጴጥሮስ ዝሓለፈ ሰሙ ብዛዕባ ኮቪድ ብዙሕ ነገር ነጊሩና ስለ ዝኾነ ካልኣይ ነገር ቴንት ከድልየና ድዩ ኣየድልየናን እዩ መስተ ክንደይና ክንእዘዝ ምግቢ ክንደዩ ክእዘዝ ስለ ዘሎ በጃኻትኩም ተወከሱና ኢለና ኣለዎ እሞ ኣብቲ ፎርም ቀሪበና ኣለዋ ማለት እዩ ዝሓለፈ ሰሙን ሓደ ግብረ ሰናይ ናይ ለሚን ኦም ገዲፎምልና ኸይዶም ኣለዉ ሕጂ ስለ ዘምፀልና ብጣዕሚ ነመስግን ካልኦት ኣዴታት እውን ከምኡን ተወሳክን ፅቡቕ ነቲ ሌመን ትሪ ኣብ መሬት ከነትዎ ስለ ዝኾንና ያው ዝመፅእ ዘሎ ዓመታት ኮስኮ ምኻዱን ካይድልዩ እቲ ኩሉ ለሚን ካብ ቤተ ክርስቲያን ክርከብ እዩ ማለት እዩ ዮሴፍ ሓውና ናይ ቦርድ መንበር ዮሴፍ ሓውና በጃኻትኩም እዚ ፕላስቲክ ባግ ንጫማና ንጥቀመሉ ሲ ትራሽ ግበርዎ ምክንያቱ በዚ ኮቪድ ዘለና ምክንያት ሲ ሓደስቲ ንጥቀም ስለ ዘለና እቲ ዘተጠቐምኩምሉ ብምሉኡ ኣብ ትራሽ የእትውልና ኢሉ ማለት እዩ ኦኬ ካልእ ብዛዕባ ናይ ፋይናንሻል ሪፖርት እዩ እዚ ናይ ፋይናንሻል ሪፖርት ድማ እንታይ እዩ ብ2020 በብገዛና ተዓፂና ከለና
ሓውና ዶክተር ፀጋቡ ኣብ መጨረሻ ከምዚ ሕጂ ኣነ ዝገብሮ ዘለኹ መፅኡ ሽማ ክትነግር ዘደለየት ኣደ ሽሞም ክነግሩ ዘደለ ኣቦ ከምዚ ሂቦምና ኩላና ብሃረርታ ንፅበይ ነርና ሎሚ ክንደይ ኸውን ገንዘብ ወፅኡ እንዳበልና ያው ትስክፍታ ስለ ዘሎ ማለት እዩ ሕጂ ሽዑ ግዜ ዳርጋ 55 ካብ 60 ዝኾኑ ንሞርትጌጅ ሄልፕ ብወርሒ 100 ቅርሺ ዝህቡና ነይሮም ማለት እዩ ሕጂ እዞም 55 ዝነበሩ ሰባት ዳርጋና ኣብ 221 ናብ 24 ወሪዶም ስለ ዘለው ሕጂ ዝገበርና ጌርና እቶም ክእለት ዘለኩም በጃኻትኩም ንዝመፅ ዘሎ ዓመት ፈርዖን ዋላ 2 ዓመት ፕሮሚስ ጌርኩም 100 ቅርሺ ነቲ ሞርትጌጅ ሓገዝ ንኽትቡና ንላወኩም ማለት እዩ ሕጂ that's it ግን እዚ ብዛዕባ እዚ ያው እንታይና ሽም ንክንወስድ ንደሊና እቲ ሽም ድማ ካብ probably ሕጂ እንተደኣ ጀሚርናዮ ባይ ጃንዋሪ ክጅመር ማለት እዩ እንተተኻኢሉ ካብዞም 55 60 ሰባት ናብ 100 ሰብ ክንከውን እሞ 100 ሰብ ሓደ 100 ቅርሺ እንተደኣ ሂቡ ነቲ ሞርትጌጅ ክሽፍልና ስለ ዝኽእል በጃኻትኩም እቶም ክእለት ዘለኩም ሰባት በጃኻትኩም ተመዝገቡልና ካልእ ለመዓልቲ ሓንቲ ሓፍትና ስለተጸላኣኒ ጸሎት ግበሩ ኢላ 50 ቅርሺ ሂባትና ሓደ 10 ኢለን 210 ሂበን ሓደ ስድራ ቤትና 10 ኢሎም 155 ጉማባ ድማ 5 160 ሂቦም ካብ ገይሽ ዝነበርኩ ባሉ ቦታ ብሰላም ይመለስ ስለዘለኹ ኣብ ጸሎትኩም ዘክሩኒ ኢላ ሓንቲ ሓፍትና 100 ቅርሺ ሂባትና ኣላ ቅዱስ ወድና ድማ ሎሚ ቅዱስ thank you very much you said you were going to give me $5 but you gave me $10 I thank you very much ነቲቪ ተዋህዶ ኢሉ 5 ቅርሺ ይኽበና ሓሲቡ ነይሩ ሕጂ ግን ሎሚ በቃ 10 ቅርሺ ኣምፀልካ ዶ ኢሉኒ 10 ቅርሺ ሂብንሎ ማለት እዩ ሕጂ እቶም ካልኦትኩም በጃኻትኩም ቲቪ ተዋህዶ ናይ ብሓቂ የድሊ ስለ ዝኾነ እቲ ኢድኩም ኣይትሕፅሩ ዝሓለፈ ሰሙን ዘይተዛረብክዎ ግን ሓደ ስድራ ቤት ንቲቪ ተዋህዶ ኢሎም ዝሓለፈ ሰሙን 200 ቅርሺ ሂቦምና ኣለዉ ካልኦት ድማ ስድራ ቤት ከምኡ ንቲቪ ተዋህዶ ኢሎም 100 ሂቦም ካብኡ ድማ ናይ ድለባ ኮሚቴ ድራር ብሓንሳእ ኮይና ክንበልዕ ኢሎም ድማ ናብ ዳማ ሬስቶራንት ከይዶም ያው ከይዶም በሊዖም ሰትዮም 150 200 ኣውፅኦም ክኾኑ ተስፋ ንገብር ግን ክምለሱ ከለዉ ግን እታ ናይ ዳማ ሬስቶራንት ሓላፊት ሕጂ እውን ሽማ እኳ ንምልጎ ኣፅንዐዮ ነይረ ሕጂ ድማ ጠፍዩ ሰለሞን ቀለም ዳማ ብራቮ ቀለም ዳማ ንበዓል ሰለሞን 4500 ቅርሽን ሂባቶም ማለት እዩ በሊዖም ምስ ወዱ እዚ 4500 ካብቲ ቅድም 12000 ክህበኩም ኢላትና ስለ ዝነበረት እሱ ድዩ ወይስ ኣይኮነን ተባሂሉ ተፃርዩ ግን ኖ እሱ ይኮነን ብመወሰኽታ ኢላ 4500 ሂባትና እሞ ሕጂ እዞም ቦርድ መንበርስ ንሕና እውን ክንከይድ ንብል ኣለና ኣይፍለጥን እዩ ኣቦታትና እውን ክትከዱ ይግባእ እዩ ግን ኩልኻትኩም ኣይፍለጥን እዩ ንግስቲ እስማ ማህዳት ኮይኑ ክኸይድ ኣይፍለጥን እዩ እሞ እዚ ወድሓንኩም ግን ኣሮኖ ካልእ ነገር ረሲዕ ዶ ክንኸውን ብጣዕሚ ሽግር እዩ Yeah, bravo. Okay. حجز ترى ولا لهم سلة تمالسي ملو معلت أبزينا وعلنا أم كنتكل
كم تقدم استزاربنا له 4 أؤمنة هنتكل حاسبنا 3 بزم أبوتاتنا باترياركس شم كخون تحدد ما أبونا بالكاباس مركز كخوني تبعي دنيرو حجكن تي مع جزء ذكر له جزء سلزخونا حلف الناس لزيد لنا بس أجامن بيمانن كل توسيخنا شدش تغيرنا لنا شدش تدخلنا حجي نزن 3 سورخ من لنا دحين بعلنا خنكفلونا يلو من الله نزن 3 كن يا غير خبنا لنا كنت ما فأركم تداخوينو أبزح جزلهم نحن خنكل تبلون تداخونكم نلاو مالتيو حجي تنز مرصناين ما نقصتي أولع تزيكون إلى ما خبيلتنا نيرة جن أيتخالن أولع خنقبر جن كروب ميرتل ده بحالا إن حجزان كروب ميرتل كا أسرار حمشتن سقع 3 فيتين زخوانا April, May, June, July, August up till October يا فلاور قبرين تقومتن كاب نت بيت خريستيانون عبي مجمرته عبي أمينا دليلان إرنات قنت عب نت بيت خريستيان كخولوس لزخوانا إذا حج مريضنا ينزل لنا نزيئين ينزل مثلا تحنت زيات مثل خاليت الله ده تخاليتي 5 مثل يا تنشدش تبب لنا تنكرر على مالتي حج انتايو دياقون حجت يمرعاو سلازلو نعونكوا خركبالو كلانين قنت تخالك زي قلت نعمتا ولا دحريو قن زمدك انا بزخ مرعون تداخوينهم قن ناب كالبوتاون خديو بلوم اذا بيت خريستيان بتعام خصبو سلازخونا سي ابز مرعينايوم ابز سيلينايوم او بلينا ستينا نفاله مالتي سلازي نز بيت خريستيان تصبو لازم بتخسان سي بزح كان تصبقوا حساب سلازلو كتردونا وكان كتردونا تدلي سبات انت لهم زي إساق زبال حونا بزعبا زي انتاي ختكلالو انتاي ختكليه بلون بزح فلتات سلازلو سي مسؤول لا تماخرنا خنجبر سلاز خلسي بجحاتكم نسبة خريستيان كتصبق بوشتي بتعامل صبقوا بوصاون كمون صبق نخون تحاجزنا مو يقني لي زود حنكم Thank you very much. I really Adnenu aristekemo Kirme Xavier Amlakene Bere Gebru Kaine Kime Varikene አሜን እግዚአብሔር ይባርከነ ወይዘሃለን ወጎይታ ህዝብኻ ድሕን ርስኻ ወንባርኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ወንባርኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ወንባርኽ ክሳብ ንዘለዓለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻናትን ምእመናንን ንቅዱስ ህዝቢ ንፁህ ዘበንን ማዕቐቦት ከውንፀዋዕኻያ ቤተ ክርስቲያን ክሓልዋ ብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙኻ ሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸዋት ወዲ ማርያም ድንግል በድንግልና ህሊና ንጽሕቲ በድንግልና ስጋሓትምቲ ብዝሓለፈ ይምሓርኩም ዝመጽኻ ይሓልኹም በአቡን መንፈስ ቅዱስ ካብ ማእሰር ኃጢአት ይፍታሕኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 بزحلفي محاركم زمصخا يحلكم بافن منفس قدوس كما شرحت تفتحكم انت اجزتنا مريم محرنا كريستوس نبل 10 قلت اجزتنا مريم محرنا كريستوس انت مريم محرنا كريستوس انت مريم محرنا كريستوس انت اجزتنا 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 مريم محرنا كريستوس
بأنت اجنا مريم محرنا كريستوس بأنت اجنا مريم محرنا كريستوس بأنت اجنا مريم محرنا كريستوس بأنت اجنا مريم محرنا كريستوس يا بهر يا هالو مثل كلك آمين እግዚአብሔር ንባሮት ይባርከና ዝተቀበልና የወስጉን ደሞ ንሕድገት ሓጢአት ይኹነና ኩሉ ሓይሊ ጸላይ መንፈስ ክንረቅ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንፅበለና ካብ ኩሉ ክፉ ምግባር ኣድሐቐና ናብ ኩሉ ምግባር ሰናይ ይፀምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወህይወተ ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩትም ዚያነ ጸጋ ዘመንፈስ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ኣብዚ ቅዱስ ቦታኻ ተጋቢእና ንዓና በብዘድልየና ንሕና እውን ዘይንፈልጦ ንስኻ ትፈልጦ ኢኻ እሞ ጎይታ ጉድለትና ክትምልእ ጸጋኻ ክትበና ሕቶና ክትምልሰልና ንልምነካ ኣለና ጥራይና ከይንምለስ ከይትሓድገና ጎይታ ንልምነካ ኣለና መስቀልካ ክንፀውር እሞ ናብቲ ናይ ዘለኣለም ተስፋ መድሓን ተኸፈልቲ ክንከውን ጉዕዞ መስቀል ክንጓዓዝ ጎይታ ሓይልኻን ፅንዓትካን ክትበና ንልምነካ ኣለና ኦ ጎይታ ነቶም ዝሓመሙ ፈውሶም ነቶም ዝደኸሙ በርታዓዮም ፈሒሎም ዘለዉ ኣክቦም ተጨኒቖም ዘለዉ ኣርህወሎም ፈሒሎም ዘለዉ ድማ ኣክቦም ተኣሲሮም ዘለዉ ፍትሓዮም እግዚኣብሔር ኣምላኽና ነቶም ኩሎም ባረትካ ብዙሕን ውሕድን ሕቡን ግህድን ኣብ ዘለውዎን ኣብ ቤትካ መብኦም ዝሰደዱ ድማ በረኸትካ ኣፍስሰሎም እግዚአብሔር አምላክና ነቶም ዝዓረፉ አቦታትናን አዴታትናን ኣሕዋትናን ኣሓትናን ነፍሲ ኩሎም ኣሕዋትናን ኣሓትናን ኣፈቐዱ ንዝዓረፉ ንስኻ ኣብ ዘለውዎ ትፈልጥ ሞ ጎይታ ነብሶም ኣብ ሕቑፊ ኣብርሃምን ይስሓቅን ከተንብሮም ነቶም ስድራ ቤት ድማ መፀናንዕ መንፈስካ ክሰድድ ንልምነካ ኣለና ንኩልና ድማ ሕጂ يأخلوكم مكرا خطبلنا قويتا نلمنا كالنا مكرانا خطودهم حراتك خطوردلنا نلمنا كالنا نهاجرنا نهزبنا نقرا بابتنا نخلهم سلام تاب سلام كوردلنا نزازلنا هاجرون سلام كان هدات كان هبا كم تخون هواري أزمهر كيام صلوت أب سمايات نبر ربنا نبلنا زوع كالنا سمكا يكدس مكست خاتمتا بخارك خمتا بسماي كم دريخون نعيلة كيرانا لهم هابلنا نحنا نزبدلنا بدلهم كم تحرقنا لهم بدلنا نبسانا حدقنا كوكفات حلنا نبرا فتنا يتدونا منقستن حايدن كبر نزل عالمنا تكاي مامين وعدينا غرسن قرماريام من يكرس قبريل ملاك سلام لك لهم فعلنا خدن قليخي بسقاهون قليخي أدك زيابير قويتا سراوي سلام لك لهم نسخي خبر نسبرختي خي فرماتنكم رخي ومن تتكاك جابير مساخي وفسيتي داسي بالك حاجاتنا نخاد قلنا نفتوى تخيص كرسوس من تانام حلل من النامين سمعت يدي ولا ابن بيتروس